قلتها لها مناتو أنا وأنا معك سنين سوتي يتحاجوا ويكام سناي فاميلي ويتفضل عرفت كلنا نهمنا وحدات بجوه حزبنا عبيت أبسطات عدل تدكنا كان خعبت فلتات كانت يدينا نوران ممكان انت بكيسا نغلو تعقوف كتسكن كتك كسانا نعلوف ما انت بكيسا نغلو تعقوف بغلتو كله قصاته كمنا يا دماتن نغلو تترنا كتاتح بايتا ولدونا أمازن الصادق حلنا نكدو سلام تغطاتلت مرب معتن لمون بمقصال نايزة حلفة سومون أبهلن محبراو ميديان كنزاربينا نلومي مجمريا فيلمون بزعبا بهلن محبراو ميديا بفلاي كاكمي غيرنا سنة مقبار زاتوكورا محبراو ميديا نتكم حاد حصر زبالة مقلت اخبرنايو دحريو مس دكتور برهانو قينا أبقون أبكالئن كنزتينا مجمريا فيلمون عخ عدل كبكا بزعبقو مقلت اختبنا حتر زبالة Thank you دكتور سامسون كومون thank you كلكم عبالات مهتن نزي مدوات كا بخلو بلايف تكتاتولو زرلكم شمي فيلمون تسفاتين بحال ازي نايتي بقداماي زنبرا نايك قداماي كفال مقصلتا ايو سلازي لو معلتي كال اي كفال مالتيو سكرين شير غير الله يرالو كرم اجي بقداماي كفال انتاي نا تزراربنا بحصر زباله صمق كقربه دحري لو معلتنا تنايتي كال اي كفال بزعبا سوشال ميديا صلوا ابناتنا من اسياتن اب حبرتسبنا انتاي متصالو كنرينا مالتيو نمأتو كخوننا كم مزخاخري بقداماي انتاي رينا سوشال ميديا كبحال كله حجي ابز اوان زي كفالنا هيوتنا خوينولو دارغا كلن حدشت موبايلات وي ابينا زلوا موبايلات زين ابل عاد نرين زلنا سوشال ميديا تصعينا نمصا نحنا ونايتن تطقمتينا ازي بعالم درجه مالتيو لعل فرقي ناي حزب عالم تطقامي سوشال ميديا كوينو يركب الله ابز اوان حزب عالم 8 بليون بتحلو لعل 4.5 خا اب سوشال ميديا له حجي نعنا بحبرتسبنا هو بزخانه سوشال ميديا عينين دحريلنا زان ريا زلنا فيسبوكن زان ريا زلنا انستغرام اذا تيك توكن بزعبا زين صغيت اخ زارب مالتي زين تين هوبات ስለዝኾና ማለቴን ኣብ ቅድሚት መጽን ዘለዋ ክንፈልጦ ዝግባና ነገራት ኣሎ ሱኻ እንታዩ ሶሻል ሚዲያ ክሰርሕዎ ከሎ ብመደብ ብመጽናዕቲ ብምርምር ያው ሰሪሖም ዘዳልዎ እሱ ከዓ ናይ ዕድመ ገደብ ዝበሃል ኣሎ እሱ እንታዩ ዝበዝሐ ግዜ ኣብ ፌስቡክ ዝርከብ ሰብ ካብ 25 ስጋዕ 34 ዕድሚኡ ሰብ ሞር ተጠቃሚ ናይ ፌስቡክ ይኸውን ማለት እዩ ኣብ ቲክቶክ እንድሕር መጺና ከዓ ካብ 10 ስጋዕ 29 ዕድሚኦም ሰባት ብብዝሒ ናብቲ ቲክቶክ ዝበሃል ክኸዱ ባህርያዊ እዩ እዚኦም ልዕሊ 1 ቢልዮን ተጠቀምቲ ኣብ ወርሒ ዘለዋ ቲክቶክ ንርኢ ኣለና ኣብ ፌስቡክ ከዓ ልዕሊ 2.9 ቢልዮን ተጠቀምቲ ኣብ ወርሒ ኣለዎን ማለት እዩ
እዚ ሕጂ ብቁፅሪ ጌርና ከምዚ ክንሪኦ ከለና ሞር ንዓና ከዓ ከምዚ መብርሂ ወይ ከዓ ሰፊሕ ስእሊ ህልወና ማለት እዩ ነዚአን ሶሻል ሚድያ ከም መን ዝውረን ዝብል ብቐዳማይ ርኢና ነርና ኣብኡ ብዛዕባ ኣልጎሪዝም ጠቂስና ኣልጎሪዝም ክንብል ከለና እንታይ እዩ ኩለን ሶሻል ሚድያ እዚ ሶፍትዌር ኮይኑ ኣልጎሪዝም ከምዚ ናይ ቁፅሪ ማለት እዩ ብከምኡ ዝተዳለወ ሶፍትዌር ኮይኑ ብድሕሪኡ እንታይ የዳልወልካ ንዓኻ ከምቲ ናትካ ባሕሪ ትፈትዎ ቪድዮ ትፈትዎ ትሕዝቶ ይቕርበልካ ወይ ከዓ ናትካ ባህርካ የፅንዕ እዚ ማለት እንታይ እዩ ኣበይ ኬድካ ኮመንት ትገብር ኣየናይ ቪድዮ ኬድካ ላይክ ትገብር ወይ ኣየናይ ቻነል ኬድካ ሰብስክራይብ ትገብር እዚ እንዳመዝገበ ከይድ ማለት እዩ ከም መግለፂካ እንታይ ኢልናዮ ቴክኖሎጂ ከም ሓደ ንፉዕ ኣገልጋሊ ወይ ከዓ ከም ሓደ ጨኳኒ መርሒ ይኸውን ኢልና ከዓ ገሊፅና ነርና እዚ ንምንታይ ኣምፀዮ እንድሕር ኢልና እዞም ናትና ወለዶ እዞም ሓደሽቲ ወለዶ ብጄን ዚ ተባሂሎም ዝፅውዑ ካብ 1997 ስጋዕ 2012 ዝተወለዱ ኮይኖም ኣብ ሶሻል ሚድያ ከኣቱ ባህርያዊ እዩ ምክንያቱ ንመጀመርታ ግዜ ካብዞም ወለዶታት ኢልና ንፅውዖም ኣብ ዘበነ ሶሻል ሚድያ ዝተወለዱ ስለ ዝኾነ ናቶም ላይፍ ስታይል እዩ እታ ናይ ዕድመ ከዓ ንዘክራ ኣብቲ ክለ ዕድመ ዘለዉ ከዓ ናብ ቲክቶክ ገጾም ክኸዱ እንድሕር ዕቢልካ ኮይንካ ልዕሊ 30 ዕድመ ወይ 35 ዕድመ ኮይንካ ከዓ ናብ ካልኦት ናብ በዓል ፌስቡክ ክትከይድ ቲክቶክ ብዙሕ ከይትህሉ ባህርያዊ እዩ ብመፅናዕቲ ዝተዳለወ ስለ ዝኾነ ማለት እዩ ግን ኣብ ሕብረተሰብና ኣብ ናትና ብዓለም ደረጃ እንዲ ኮይኑ ዘሎ ዝሽግር ግን ኣብ ናትና ኮሚኒቲ ክንርኢ ከለና ንደቅና ወይ ንነብስና ካብቲ ኣብ ዓለም ዘሎ ጎዳእቲ ነገራት ንኣብነት ከም ወልፍታት ወይ ሓደጋታት ኣብ ናይ መካይን ናይ ዝኾነ ብዙሕ ንጥንቀቕ ኢና ብኢንተርነት ክመፅእ ዝኽእል ሓደጋታት ግን ብዙሕ ምጥንቃቕ ኣይንገብርን ኢና ስለምንታይ እዩ ማለት እዩ ሕጂ ጥንቃቕ ክንገብር እንድሕር ኮይንና ቀዳማይ ሕጊ ክንፈልጥ ኣለና ሕጊ እንታይ ማለት እዩ ብነፍሱ እቲ ኣፕሊኬሽን እቲ ሶሻል ሚድያ ዝበሃል ትሕቲ 13 ዕድመ እንድሕር ኮይንካ ኣካውንት ክትፈጥር ኣይግባኣካን እዩ ብሕጊ ማለት እዩ ሕጂ ከዓ ሃገራዊ እዚኦም በዓል ስካንዲኔቪያ ወላውን ኣብ ዓዲ እንግሊዝ ኣውስትራልያ ዝተፈላለዩ ሃገራት ዘለዋ ከዓ እቲ ዕድመ ናብ 15 ክብ ከብልኦ ይፅዕር ኣለዋ ስለምንታይ ፅልዋ ኣብ ናቶም ኣብቲ ሕብረተሰብ ኣብ መንእሰያት ኣብ ንኣሽቶ ቆልዑት ብዙሕ ዝተጋነነ ሽግር ስለ ዝሪኣ ዘለዋ ማለት እዩ ግን እዚ እንዳሃለዎ ከሎ ዋላ ብዙሓት ቆልዑት ኣሽኪዖም ንስድሮም ኣታሊሎም ድዮም ወይ ዕድሚኦም ነቲ ኣፕሊኬሽን ኣታሊሎም ሶሻል ሚድያ ኣካውንት ይፈጥሩ ኣለዉ ማለት እዩ ስለዚ እቶም ኢንዳስትሪታት ንብሎም ከም በዓል ፌስቡክ ቲክቶክ ነዚ ዝሰርሕዎ ኣፕሊኬሽን ብዘይ ኣገባብ ይጥቀምሉ ኣለዉ ኣብ ብዙሕ ክሲ ንፌስቡክ ክሲ ተላዒሉሎም ኣሎ ኣብ ኮንግረስ ከምኡ ድማ ንቲክቶክ ከምኡ ዝተፈላለየ ክሲ ይመፆም እዩ እቲ ቀንዲ ዘምፅኦም ዘሎ እቲ ክሲ ዝመፆም ዘሎ ከዓ እንታይ እዩ ኣብ ተጠቀምቲ ዘስዕቦ ዘሎ ናይ ኣእምሮ ሽግር ስለ ዝኾነ እቲ ሜንታል ሄልዝ ንብሎ ማለት እዩ ሕጂ እዚ ኣብ ናትና ኮሚኒቲ ብዙሕ ኣይነስተብለሉን ኢና ኣይንዘራረበሉን ኢና ከም ሓደ ማሕበራዊ ሚድያ ኢልና ኢና ጥራሕ ንጥቀመሉ እምበር እቲ ሳዕቤናቱ ስለ ዘይንሪኦ ማለት እዩ ግን ተጠቀምቲ ሓደ ዓይነት ኣተሓሳስባ ከም ዝህልዎምን ናይ ምድስካል ኣእምሮን ከምኡ ዝተተሓዘ እዞም ጄንዚ ንብሎም ዘለና ርቡፃት ጭኑቓት ዓቕሊ ምፅባብ ሓፂር ነገር ምሕሳብ ናብ ፀርፊ ጎንፂ ባእሲ ወይ ድማ ኣብ መጨረሽኡ ከዓ ሕማቅ ኣጋጣሚ ኮይኑ ኣብ ነፍስኻ ጉድኣት ምምፃእ ናብ ከምኡ ደረጃታት ይበቕዑ እዚ ሕጂ ብመፅናዕቲ ንብዙሓት ሃገራት ስለ ኣብ ግምት ዝኣተወ እንታይ ይገብሩለው እገዳታት ይገብሩሎ ማለት እዩ ስለዚ ንሕና ኸ ኣብ ናትና ኮሚኒቲ እንታይ ክንገብር ንኽእል ካልእ ወልፊ ስክሪን ማለት እዩ ሞባይላት ብነፍሰን ከወልፋና ብዝተፈላለየ መንገዲ ተሰሪሐንን ኣብ ማሕበራዊ ሚድያ ከዓ ብዝተፈላለየ መንገዲ ንነዊሕ ሰዓት ከም ትፀንሕ ዝገብረካ ሕጂ ንዘክር እቲ ኣልጎሪዝም ማለት እዩ ብባህሪኻ ዝሰማማዕ ሰሓቢ ነገራት ፖፒላር ወይ ከዓ ቫይራል ዝኾነ ነገራት ኣብ ቅድሚኻ ብምቕራብ ንነዊሕ ሰዓታት ከም ትፀንሕ ገብረካ እዚ ኸ
እንታይ ሳዕቤን ኣለዎ ከም ተጠቃማይ ሲ ኣብቲ ኣፕሊኬሽን እንዳተመላለስካ ክትከይድ ዝገብረካ ዘሎ ሲ እንታይ እዩ ክንፈልጦ ሲ ይግባአና ማለት እዩ ስለዚ ቅድሚ ናብ ካልኣይ ክፋል ምእታውና ኣብዚአን 3 ሕቶታት ኣለዋ ማለት እዩ ሓፀርቲ ቀለልቲ ሕቶታትን ቁኑዕ ወይ ጌጋ መልሲ የብለንን እዞም ኣብ ላይቭ ንከታተል ኣብ ፌስቡክ ዘለና ኣብቲ ኮመንት ኣብ ዙም ዘለና ኣብ ቻት ኣብኡ ኣብ ዩቲዩብን ኣብ ካልእ ሊንክድን ዘለኹም ከዓ ኣብ ኮመንት ክትምልስዎን ማለት እዩ ሓንቲ መልሲ ጥራሕና ንመርፅ እሰንካ እንታይን ዝብላ ቁፅሪ 1 ካብዘን ኣብ ታሕቲ ተዘርዚረን ዘለዋ ማሕበራዊ ሚድያታት ብብዝሒ ንጥቀመላ ሓንቲ እጂ ናይ ውልቃዊ ማለት እዩ ብውልቅናሲ እንታይና ሓንቲ ኣብ ኩሉ ክንኣቱ ንኽእል ኢና ኣካውንት ክህልወና ክእል ግን ብብዝሒ ዓይነት ንጥቀም ፌስቡክ ኢንስታግራም ቲክቶክ ዩቲዩብ ወይ ከዓ ናትኩም ካልእ ምርጫ ተልዩን ክትፅሕፉ ኣብ ኮመንት ማለት እዩ ናይ 2 ደቂቃ ስለምንታዩ እንታዩ ዳሕራይ ኣብቲ ካልኣይ ክፋል ክንገልጾ ከለና ጽቡቕ ገይሩ ክበርሃልናይ ቁኑዕ ወይ ጌጋ መልሲ የብላን ቁፅሪ 2 ከዓ ኣብ ማሕበራዊ ሚድያ ኣቲና እንዳፅሓፍና ማለት እዩ ኣብ ማሕበራዊ ሚድያ ኣቲና ብብዝሒ ዝምስጠና ንከታተሎ ዓይነት ትሕዝቶ እንታይ ይመስል ማለት እዩ ኩሉ ክንከታተል ንኽእል ኢና ብርግፅ ኩሉ ክመፀና ክእል ብርግፅ ግን ንዓና ዝስሕበና ባህሪና ናትናሲ ብዛዕባ ናይ ሃይማኖት ዲና ንከታተል ለትምህርቲ ዲና ዜና ዲና መዘናግዒ ዲና ንፈቱ ወይ እውን ካልእ ከዓ ናትኩም ምርጫ ክትፅሕፉ ማለት እዩ ምክንያቱ ኣብ ሶሻል ሚድያ ዘሎ ኩሉ ኮንተንት እዩ ትሕዝቶ እዩ ካብዚ ኩሉ ትሕዝቶ ዓይና ይምስጠና እዚኣ ሳልሰይቲ ሕቶ ካብ ጥሪ 2025 ጀሚሩ ሓንቲ ካብዘን ማሕበራዊ ሜድያ ክትዕፆ እያ እሞ እስከ ከም ህዝቢ ሲ ምረፁ እንተንበሃል ንኣብነት እዚአን ኣብ ላዕሊ ተዘርዲረን ዘለዋ ማለት እዩ ሓንቲ ግን ክትዕፆ ኣለዋ እንተንበሃል እሞ ምረፁ እንተንበሃል ምርጫናኻ እወ ወይ ኣይፋል እንድዩ ክኸውን እወ ዳሽ ገለ ክትዕፆ መመረፅኩ ስለምንታይ ከዓ ናትኩም ሓሳብ ሓፂር መልሲ ካልአይቲ ከዓ ለዛ ኣይፋል ዝኾነ ማሕበራዊ ሜድያ ክዕፆ የብሉን ኢለ ሓስብ ወይ ኢለ መርፅ ኢልና ስለምንታይ ከ ናትኩም ናይ 2 ደቂቕ ሕቶን መልስን ናባኹም ንጹር ኣዴን ዶክተር ሳምሶን ይረኣይ ኣለዋ ምሽ ንጹራት እዮም ፊሊሞን ብጣዕሚ ንጹራት እዮም ገረም ኣብ ዘለናዮ ኣብቲ ንከታተሎ ዘለና ከም ሓሳብኩም ቅልጥፍ ኢልና ንምረፅ ምክንያቱ ሶሻል ሚድያ ኢንፍሉዌንስ ናይ ምግባር ሓይሊ ኣለዎ ናይ ካልእ ኮመንት ምስትርኢ ከይተረዳእካ ሓሳብካ የቀይረካ እዩ ስለዚ ኣብቲ ሓሳብኩም ኣብቲ ናትኩም ምርጫ ብዝተኻለ መጠን ፀኒዕኹም ዝመሰለኩም ኣነ ምናልባሽ ሳምፕል ክኾነካ ናብዚ ቀዳመይቲ ሕቶ ንዓይ ብብዝሒ ዝጥቀመላ ፌስቡክ እያ ማሕበራዊ ሚድያ ብብዝሒ ዝምስጠን ነገር ተሎ ኣብ ሶሻል ሚድያን ምዝንጋዕ እየ ዝኣቱ ምክንያቱ ኣብ ካልእ መፅሓፍቲ ወይ ኣብ ጉግል ገለ ዝኸይድ እምበር ኣብ ሶሻል ሚድያ ብዙሕ ትምህርቲ ክረክብ ኢለ እውን ኣይመፅእን እታ ሳልሰይቲ ሕቶኻ ኣይንተን ትዕፆ ተትብለኒ ምናልባሽ ክዕፆ ይደልን እየ ኩለን እናተን ጥቕምን እናተ ጉድኣትን ስለ ዘለኹ ፅቡቅ መልሲ ኣነ ክስታይ ኮመንት ክገብር እያ ኦኬ ብኣይከኣኒ ናይ ቴክኖሎጂ ሰብ ስለ ዝኾንኩ ዝበዝሕ ዝጥቀመሉ ዩቲዩብ ሊንክድኢን ኣሎ ፌስቡክ ዳርጋ ይጥቀመሉ ቲክቶክ ኣይጥቀመሉ ሓንቲ ንምረፅ ዶክተር ሓንቲ ካልአይቲ መብዛሕትኡ ግዜ ትምህርቲ እየ ዝከታተል ሳልሰይቲ ክዕፆ ይደልየን እየ ሊበርቲ ፎቲ እየ ግን ሕግታቱ ቅየራሎ እየ ዝብል ኣይፋልያ ማለት እዩ ክዕፆስ ኣይደልየን ፅቡቅ ኦኬ ንቐፅል ሎሚ ሕጂ እቲ ካልኣይ ክፋል ማለት እዩ ሕጂ ኣብ ሶሻል ሚድያ ብፍላይ እዚ ናትና እዚ ጀንዚ ንብሎ ዘለና ወለዶ ብጣዕሚ
ፀላዊ ወለዶ ኮይኑሎ ኣብ ሶሻል ሚድያ ንሱ ከዓ እንታይ እዩ እቲ ወለዶ ናቱ ሓድሽ ቃላት ሕጂ ብዓለም ደረጃ ብፍላይ ክትሪኦ ከለካ ሓደሽቲ ቃላት ናይ ምፍጣር ሓይሉ ብርቱዕ ኮይኑሎ ከምኡ ከዓ ከመይ ጌርና ሶሻል ሚድያ ንጥቀመሉ እቲ ቅልጣፈ እቲ ክሬቲቪቲ ንብሎ እቲ ፈጠራ እቲ ሓበሬታ ናይ ምትሕልላፍ ዝተፈላለየ ሓደሽቲ ነገራት ሜላታት ናይ ምምፃእ ብዓለም ደረጃ ማለት እዩ ብዙሕ እዩ እቲ ንቲክቶክ ከዓ ህቡብ ዘብሎ ከዓ እንታይ እዩ ብዛዕባ ናይ ጊፍት ዝበሃል ኣሎ እቲ ተዓዛባይ ወይ እቲ ተጠቃሚ ከም ሓደ ምንጭ እቶት ገይሩ ከም ስራሕ ገይሩ ብቲክቶክ ይንቀሳቀስ ናይ ቲክቶክ ህቡባት ሰባት እውን ኣብ ዓለም ደረጃ ብዙሓት ኣለዉ በዚ ንብሎ ዘለና ማሕበራዊ ሚድያ ብዛዕባ ቲክቶክ ይኹን ፌስቡክ ወይ ገለ ከዓ ብኸምኡ ከዓ ብዓለም ደረጃ ከዓ ዝፍለጡ ከዓ ብዙሓት ኣለዉ ሕጂ ማሕበራዊ ሚድያ ከም ስራሕ ኣታዊ ኢልካ ክትወስዶ ይከኣል ድዩ ይጠቅም ድዩ ዋላስ ከመይ እዩ ኸ ማለት ኣብቲ ናይ ብሓቂ እንድሕር ኢናዮ ማለት እዩ ሕጂ ዳርጋ ዝበዝሑ ኣብ ቲክቶክ ከምዚ ንሪኦ ዘለና እዚ ኣንበሳ ኣብ ቅድሜና ዘሎ ወይ ካልእ ዝተፈላለየ ጊፍትታት ኣብ ላይቭ ዝግበር ቻሌንጅ ኣሎ ወይ ኣብ ናይ ላይቭ መደባት ኣሎ ተካይዶ እቲ ተዓዛቢ ንዓኻ ከም መልክዕ ገፀ በረኸት ገይሩ ይህበካ እሞ ናብ ገንዘብ ኮይንስ እንድዩ ናብ ገንዘብ ግን ትቕይሮ ማለት እዩ ሕጂ ኣብ ቲክቶክ እቲ ዳርጋ 50% ባዕሉ ቲክቶክ እዩ ዝወስዶ ካብቲ ትእትዎ ኣታዊ ማለት እዩ ብውሕዱ 50% ወስዶ እዩ ከምኡውን ካልኦት ፕላትፎርማት ከዓ ነናተን ፐርሰንቴጅ ኣለዎን ግን እቲ ዝበዝሐ ሰብ ከም ሞቲቬሽን ኢሉ ዝሓስቦ እቶት ኢሉ ናብ ከም እቶት ክኸዓበት ኢሉ ይጅምሮ እሞ እቶት ከተኸዓበት ተኮይንካ ከዓ ግድን ከም ሪኳየርመንት ፎሎወርስ ክህልውካ ኣለዎ ብዙሕ ፎሎወርስ ክህልወካ ተኮይኑ ከዓ ብዙሕ ኮንተንት ክትሰርሕ ኣለካ ክትረአ ኣለካ ክትወፅእ ኣለካ ኣብ ኩሉ ክትሕልፍ ኣለካ እዚ ክትገብር ተኮይንካ ከዓ ዘይተኣደነ ግዜ ኣብ ሶሻል ሚድያ ክትሕልፍ ኣለካ ማለት እዩ ስለዚ ምስቲ ትእትዎ ዘለካ እቶት ገንዘብ ምስቲ ተጥፍኦ ዘለካ እቶት ገንዘብ ምስቲ ተጥፍኦ ዘለካ ናይ ግዜን ናይ ዝወርደካ ዘሎ ናይ ኣእምሮ ምምዝባላት ትረኽቦ ዘለካ ፀርፊ ግፍዒ ይወዳደር ዶ ከም ሕቶ ማለት እዩ ብፍላይ ከም ኮንተንት ክሬተር እንድሕር ኮይና ማለት እዩ ስለምንታይ እዩ ኣብዚ ሰዓት እዚ እዚን ኣብ ቅድሜና ዘለዋ ሶሻል ሚድያ ክጅምራ ከለዋ ኣይንረስዕ ብሃውሪ ኮናን ጀሚረን እንታይ ደኣ መን ታርጌት ግሩፕ ኣይነ ዕድመ ኣቱ እንታይ ዓይነት ኮንተንት ክስራሕ ወይ ከዓ ንመን ኢንዳስትሪ ታርጌት ትገብር ከመይ ዓይነት ከስምዒት ይስማዓካ እዚ ኣብ ግምት ብምእታዊ እየን ጀሚረን ከም ክስታይ ክኾነና ናብ ዚአን ህቡባት ኣብ ሕብረተሰብና ዘለዋ ኣብአን ክፀቅጥ ማለት እዩ ሕጂ ኣብዛ ፌስቡክን ኣብዛ ቲክቶክን ክፀቅጥ እንድሕር ሪኢና እቲ ዕድመ ገደብ ግድን ኣሎ ካብ 25 ስጋ 34 ኣብዚ ቲክቶክ ከዓ ዝበዝሑ ካብ 10 ስጋ 19 ዕድሜዮም ከዓ ይርከቡ ማለት እዩ ዳስዋይ ሕጂ እንታይ ኮይኖም እዮም ንኣሽቱ ሙሉ መዓልቲ ቲክቶክ ዝውዕሉ ወይ ከዓ እንታይ ኮይኖም እዮም ዞም ንኣሽቱ ብቲክቶክ ተፀልዮም ዝኸዱ ዘለዉ እንድሕር ተይልና ምክንያቱ ባህርያዊ እዩ ከም ዕድሚኦም ዝመስሉ ከምቲ ናቶም ዝምባለ ዘለዎም መንእሰያት ክረኽብሉ ዝኽእሉሉ ፕላትፎርም ቲክቶክ ስለ ዝኾነ እዩ ማለት እዩ ግን ኣብ ዓለም ደረጃ ማለት እዩ እቲ ኮንተንት ክጅምር ከሎ ዝበዝሑ ሕጂ ኣብ ቲክቶክ ዘለው እቶም ህቡባት ኢልና ንፈልጦም እዚ ካቢ ዝበሃል እቲ ኢዱ እንዳገበረ ክስታይ ዝገብር ቪድዮ ዝሰርሕ ወይ ካልኦት ብዙሓት እንድሕር ሪኢና ኣብ ኢንተርቴይንመንት ወይ መስሓቕ ነገር ወይ ቻሌንጅ ዘለዎ ናይ ሳዕስዒት ነገራት እቲ ናቶም ብቕዓት እቲ ውሽጣዊ ብቕዓቶም እንዳውፅኡ ከምዚ ንዓለም እንዳፋለጡ ይሰርሑ ነይሮም ማለት እዩ ኣብ በዓል ፌስቡክ ተሪኢና ከዓ ፍሉይ ናይ ቅዲ ኣሳእላ ወይ ከዓ ሓበሬታ ወይ ብስነ ስርዓት ድምፅኻ ተስማዓሉ ወይ ሓደ ሓበሬታ ተመሓላልፈሉ ናይ ላይቭ ቪድዮስ እንዳገበርካ ትሰርሓሉ እዩ ነይሩ ንሎም መዓልቲ ግን ክፀቕጠላ ደለየ ዘለኹ እንታይ እተልና ብዛዕባ ስምዒት ማለት እዩ ስምዒት ሕጂ ዝበዝሓ እተን
ኣብ ሶሻል ሚድያ ከምዚ ሪኣክት ትገብረለን ኢሞጂስ ኣለዋ በዓል ልቢ ክኾና ክእላ ወይ ላይክ ክኾን ክእል ወይ ከዓ ዝተፈላለየ ዓይነት ኢሞሽንስ ኣሎ እዚ ናትና መንእሰይ ከዓ ወይ ከዓ ናትና ኮሚኒቲ ከዓ ንምንታይ እዩ ኣብዚ ኣብ ሶሻል ሚድያ ዝርከብ ዘሎ ተልና ሓደ ብዓቢኡ ካብ ፅምዋ ንምግልጋል ማለት እዩ ምክንያቱ ኣብ ስደት ምስ መፀኻ እቲ ንዓኻ ዝመስል ሰብ ወይ ከዓ እቲ ትፈትዎ ቀራቢኻ ኣብ ካልእ ዓዲ ይኸውን እሞ ብሶሻል ሚድያ ጌርካ ከምዚ ናይ ምርኻብ ናይ ምዕላል ወይ ከዓ ሓበሬታ ተመሓላልፈሉ ወይ ከዓ ከማኻ ዝመስል ሕብረተሰብ ወይ ናትካ ወዲ ሃገርካ ዝገብሮ ነገራት ንምዕዛብ ናብ ሶሻል ሚድያ ተምርሕ ማለት እዩ ብጣዕሚ ጥቕሚ ኣለዎ ኣብኡ ግን እንታይ እንዳጥረኻ ትኸይድ ፎሎወርስ እንዳጥረኻ ትኸይድ ሕጂ እንድሕር ልዕሊ 300 ፎሎወርስ ኣብ ሞባይልካ እንድሕር ተሊካ ምስኦም እንድሕር ኣብ ሞባይልካ ግዜ ተጥፍእቶ ኮይንካ ካብ ፅምዋ ክትገላገል ኢልካ ናብ ሶሻል ሚድያ ምስ ከድካ እንታይ ሳዕቤና ትመፅእ ኣሎ ብኣካልሲ ከም ናይ ብሓቂ ከምዚ ምትእስሳር ዘለዎ ምስቲ ምሳኻ ዘሎ ኣብ ሓደ ቦታ ምሳኻ ዘሎ ሰብሲ ሓቀኛ ምትእስሳር ዘይብሉ ዓይነት ሪሌሽንሽፕ እንዳጥረኻ ትኸይድ ማለት እዩ ብኻልእ ኣዘራርባ ካብ ፅምዋ ክትገላገል ኢልካ ኸድካስ መሊስካስ እንዳፀምወካ ትኸይድ ማለት እዩ እንደገና ከዓ ኣብቲ ሶሻል ሚድያ ብዙሓት ፎሎወርስ ከተጥሪ እንታይ እዩ ዘገድደካ ከምዚ ነፍስኻ ከተውፅእ ብዙሕ ካብቲ ሕልፍ ዝበለ ካብ ሰብ ዝገብሮ ሕልፍ ዝበለ ነገራት ክትገብር እዩ ዘተባብዓካ እዚ ማለት እንታይ እዩ ወይ መስሓቅ ነገራት ወይ ዘነውር ነገራት ወይ ከዓ ናይ ሳዕስዒት ወይ ቻሌንጅ ወይ ኣብ ሻወር እንዳኣተኻ ከም ዝግበር ዶ ከም ዝግበር ፍሉይ ዝኾነ ነገራት ክትገብር እዩ ዝገብረካ ምክንያቱ ፎሎወርስ ንኸተጥሪ ማለት እዩ ሶሪ ሕጂ እዚ ምስ እንታይ እዚ ምስቲ ናይ ብሓቂ ምሳኻ ዘሎ ሰብ ርክብካ እንዳተሓተ እንዳወረደ ይኸይድ ውሉዳት ምስ ደቆም ወይ ዕሩኽ ነንሕድሕዶም ግዜ እንዳሰኣኑ ይኸዱ ማለት እዩ ሕጂ ሶሻል ሚድያ ክንብል ከለና እቲ ቅድናቶም ብሳይንስ እዩ ተሰሪሑ ብሃውሪ ዘይኮነስ ብሳይንስ እዩ ተሰሪሑ ኣብኡ እንታይ ዝበሃል ኣሎ ከመይ ጌርካስ ናይ ሓደ ወዲ ሰብ ዶፓሚን ማለት ከምዚ ኒውሮ ትራንስሚቲንግ ከምዚ ንሓንጎልካሲ ዘተባብዕ ስምዒት ዝህብ ማለት እዩ ካበይ ክንረኽቦ ንኽእል ወይ ጥዑም ምግቢ ምስ እንበልዕ ወይ ስፖርት ምስ እንሰርሕ ወይ ሓደ ዓወት ከምዚ ፅቡቕ ዝጭበጥ ዓወት ከምዚ ንኣብነት ላይሰንስ መኪና ተፈቲንካስ ሓሊፍካ ምስ በሉኻ ወይ ገለ ነገር ዝሕጉስ ነገር ምስ ረኸብካ ውሽጥኻ ዝሰዶ መልእኽቲ ኣሎ እሱ ሕጂ ዶፓሚን ማለት እዩ ሶሻል ሚድያ ከዓ እንታይ ይገብሩ ነዚ ሞቲቬት ዝገብር ወይ ከዓ ነዚ ሪዋርዲንግ ዝኾነ ስምዒት ብኸመይ ከም ዘላዓሉ ሲ ፅቡቅ ጌሮም እዮም ዝኽእልዎ ንኣብነት እንድሕር ኢልና ፌስቡክ ስምዒት ናይ ወዲ ሰብ ኣብዘን 7 ኢሞጂ ኣብዘን 7 ክፀሪ ይኽእል እዩ ኢሎም እዮም ኣቐሚጦምልና ዘለዉ ቀደም ሓፂር ነይሩ ዳሕራይ ግን ንሓንቲ ትሕዝቶ እንድሕር ርኢኻያ ወይ ክትፈትዋ ኢኻ ወይ ከተፍቅራ ኢኻ ወይ ከዓ ናይ ሳፖርት ናይ ኬር ክስማዓካ እዩ ወይ መስሓቅ እያ ወይ ከዓ ፖው ይገርም እዩ ገሌልካ ክትድነቕ ኢኻ ወይ ከዓ ክሕዝነካ እዩ ወይ ክሕረቐካ እዩ ሕጂ ብዝተኻእለ መጠን ዝኾነ ኣብ ኮንተንት ኣብ ሶሻል ሚድያ ዝመፅእ ስምዒት ናይቲ ወዲ ሰብ ናይቲ ተጠቃሚ ከላዕልን ክትንክፍን ክኽእል ኣሎ በዚ ሳይኮሎጂ በዚ ሲስተም በዚ ታክቲክ ተጠቂሞም ዝኾነ ኮንተንት ክሬተር ይኹን ወይ እቲ ፕላትፎርምካ እቲ ኣልጎሪዝምካ ነዝኻ ሳፖርት እንዳገበረ ይሕግዝ ይሰርሕ ማለት እዩ ሕጂ እዚ ፀገም ኣይመሃለዎን ምሽ ከም ብፅቡቕ ነገር ክትጥቀመሉ እንድሕር ኮይንካ ግን ውልዕ ኣብ ዘበልካሉ ሕማቕ ዜና ትሰምዕ ተኮይንካ ወይ ሙሉእ መዓልቲ ሓደ ትሕዝቶ ክትህለኽ ትውዕል ሕጂ ካብዘን ስምዒታት ኣይነ የላዓለልና ኣሎሞ ኣብ ግምት ንእቱ መስሓቅ እንድሕር ኮይኑ ሙሉእ መዓልቲ ተሓጒስካ ክትውዕል ኢኻ ማለት እዩ ዝሕረቕ ነገር ተኮይኑ ከዓ ሙሉእ መዓልቲ ሓሪቕካ ተቆጢዕካ ብምንታይ ሓሪቕካ እውን ኣይትፈልጥን ኢኻ ግን በቲ ንግሆ ትሪኦ ወይ በቲ ተመላሊስካ ትሪኦ ኣብቲ ናትካ ምክንያቱ እቲ ኣልጎሪዝም እንታይ ዝገብር ንሓንቲ ዘሕርቕ ነገር እንድሕር ፈቲኻያ ሙሉእ መዓልቲ ወይ ልዕሊ 15 ሰከንድ እንድሕር ሶ ኢልካ ጠሚትካያ ከምዚ ዓይነት እዩ ዝፈቱ ብምባል እንታይ ዝገብር ይቕርበልካ እዩ እታ ትቕፅል ቪድዮ እንታይ ክትከውን ትሕርቕ
ተሳልሰይቲ ቪድዮ ትሕርቕ ከይተረዳእካ ብዛዕባ ክትዕ እንድሕር ጀሚርካ ናይ ክትዕ መዓት ቪድዮ ክትርኢ ኢኻ ወይ ወላ ሓንቲ ትርጉም ዘይብሉ ትሕዝቶ እንድሕር ጀሚርካ ከምኡ ፅቡቕ ነገር ተጀሚርካ ከዓ ፅቡቕ ነገራት እንዳረኣኻ ክትውዕል ኢኻ ማለት ስለዚ በቲ ዲ በቲ ሲ ስምዒትካስ ይትንክፈልካ እዩ ንምባል እዩ ስለዚ ካብዚ ፅልዋ ንኽንጠፍእ ወይ ንኽንቁጠብ እንድሕር ኮይና እንታይ ኢና ክንገብር ዘለና ዝብል ሚዛናዊ ዝኾነ ሕጂ እቲ ዶፓሚን ሲ ብሶሻል ሚድያ ወይ ከዓ እቲ ሓጎስ እቲ ዕርክነት እቲ ሰሓቕ እቲ ገለሲ ኣብ ሶሻል ሚድያ ጥራሕ ዘይኮነስ ኣብቲ ሓቀኛ ህይወት ስፖርት ብምስራሕ ደገ ብምውፃእ ወክ ምግባር ወይ ዝተፈላለየ ንጥፈታት ብምግባር ከተምፅኦ ትኽእል ኢኻ ምክንያቱ እዞም ጄንዚ ንብሎም ዘለና ወለዶ ካብ 97 ስካዕ 2012 ዝተወለዱ ኣብዚ ሰዓት እዚ ካብ ተራዩ ዘይፈልጥ እንታይ ይኾኑ ኣለዉ ናይ ብሓቂ ጭኑቓት ብሚዛን ዝኸስዑ ከምኡ ከዓ ከም መፅሓፍቲ ምንባብ ዘይፈትዉ ወይ ምስ ካልኦት ሰባት ሓቀኛ ዝኾነ ርክብ ክገብሩ ዘይክእሉ ዘፀግሞም እንዳኾኑ ስለ ዝኸዱ ዘሎ ማለት ስለዚ እቲ ፅልዋ ኣብ ግምት ንኽንእትዎ እንታይ ደኣ ኣብኡ ጥራሕ ተታሒዝና እንድሕር ውዒልና ብዙሕ ሳዕቤናት ከም ዘለዎ ከም ሓበሬታ ክኸውን ኢለ የምፅዮ ብኻልእ ከዓ እንታይ እዩ እዚ ቲክቶክ ክንውዕል ከለና ዝመፅእ ክህሉ ዝኽእል ሳዕቤናት ማለት እዩ ሕጂ ሓንቲ ወይ እንታይ ኢልና እቶት ገንዘብ ሓደ እቶት እዩ ከም ጊፍት እንዳተዋሃብካ ኣብ ቲክቶክ ትረኽቦ ዓይነት እቶት ንብዙሕ ነገራት ክሽፍነልካ ክእል እዩ ግን እቲ ብዓብዩ ብዛዕባ ግዜ ኣብ ላይቭ ልዕሊ 2 ሰዓት ልዕሊ 3 ሰዓት እንድሕር ግዜ ተጥፍእ ተኮይንካ ከምኡ ድማ ቻሌንጅ ፀዋታታት ዝግበር ኣሎ ኣብ ከምኡ ከዓ ነዊሕ ሰዓታት ተጥፍእ ተኮይንካ ካብ ሓደ ቻሌንጅ ናብ ካልእ ቻሌንጅ እንዳሰገርካ ክትሰግር ከለኻ ማለት እዩ እንታይ ኪሳራኸ ናይ ግዜ ይወርደካ ኣሎ ሲ ኣብ ግምት ምእታው ሕጂ እቲ ግዜ ብገንዘብ እንድሕር ቀይርናዮ ብመፅናዓት እንታይ እዩ ዝኾነ ሰብ ብውሕዱ 2 ሰዓት ምስ ሞባይሉ ግዜ የጥፍ እዩ ንእሽተይ ይኩን ዓብሲ ይተሓዝ እዩ ብመፅናዓቲ ማለት እዩ ዝተገብረ እዩ ሕጂ እንድሕር ተይልና ንኣብነት ሲ ንሓንቲ ሰዓት ሲ $20 እስኪ ንገምግማ ኣብ ሰዓት ሲ $20 ክንከፍለካ ኢና ተይሎምኻ ኣብ መዓልቲ ሲ $4 2 ሰዓት እንዲኻ ተጥፍእ ምሽ ኣብ ኢንተርነት ኣብ መዓልቲ ሲ $4 ሲ ንሕና ባዕልናስ ንቲክቶክ ንኸፍሎም ኣለና ማለት እዩ ክንክፈል ዝግባአና ሲ እቲ ግዜና ናብ ገንዘብ እንድሕር ቀይርናዮስ $4 ማለት እዩ ኣብ ወርሒ 1200 ንኸውን ኣሎ ኣብ ዓመት ከዓ 14,000 ይኸውን ኣሎ ማለት እዩ ስለዚ እዚ ብነፃ ንጥቀመሉ ኣፕሊኬሽናት ተመሊስና ንሕና ባዕልና ኢና ግዜና ብገንዘብ እንድሕር ገሚትና ኢኻ 14,000 ሲ ንዓመት እንዳኸፈልናስ ንጥቀመሉ ኣለና ማለት እዩ እቲ ኣብ ጥዕናና ዘስዕቦ ዘሎ ፀገማት ከዓ እሞ መወዳእታ ይብሉን ማለት እዩ ከምዚ ክንገልፆ ፀንሕና ስለዚ ከመይ ጌርና ከምዚ እዚ ኩሉ ኣፕሊኬሽን ንሪኦ ዘለና ሲ ሓበሬታ ይኖ ሓበሬታ መፀካ ኮንተንት መፀካ ካብ ፅሙዋ ክትገላገል ኢልካስ መሊስካ ብፀርፍን ብውርደትን ብዙሕ ኣብ ነብስኻ ናይ ኮንፊደንስኻ ብዙሕ ሳዕቤናት እንዳምፃልካ ኸይድ ሕጂ ንነብስና ክንሓታ ዘለና ሲ ቲክቶክ እንድሕር ነጥቀምቲ ኮይንና ሕጂ ተዓንቶይ ዝመረፅናያ ነናትና ዝመረፅና ንዘክርና ቲክቶክ እንድሕር መሪፅና ሲ እሱ ህይወትካ ከመይ ከም ትመርሕ ሲ ክውስነልካስ ከመይ ቁኑዕ ድዩ ኮይኑ ስምዓና ከም ተጠቀምቲ ምክንያቱ ከይተረዳእና ንመላለስ ከይተረዳእና ዘየለየና ወይ ከዓ ውሽጥኻ ሕርኽርኽ ዘብለካ ትሕዝቶ እንዳሰምዓኻ እሱ ኢልካ ትፀንሕ እዚ ከዓ ኣብ ናትካ ኣብቲ ዶፓሚን ዝበልናዮ ሳዕቤን ከም ዘለዎ ተዛሪብና ኣለና ኣብ ቢሄቪየርካ ይቀይረካ ቁጡዕ ገብረካ እንታይ ኮይኑ ነኔጌቲቭ ኣምፂዎ ከይትብሉኒ ኣጆኹም ናይ ሶሻል ሚድያኻ ፖዘቲቭ ሳይድካ ኣለዎ ማለት እዩ ብዓብዩ ከዓ ሞባይልና ማለት እዩ ከመይ ጌርና ካብዚ ንገላገል ካብዚ ናውፂ ናይ ሶሻል ሚድያ ብኸመይ ንገላገል ተልና ኩሉ ሻዕ ኖቲፊኬሽን መፀና እዩ ምሻ ሞባይልና ሓዳሽ ቪድዮ ወፂ ኣላ ክስቶ ቻነል ከምዚ ጌር ኣላ ወይ ከምዚ ሜሴጅ መፂካ ኣሎ ዝብል ማለት እዩ እትሪኢኹን ለይትሲ ሞባይልና ኩሉ ሻዕ ድምፂ እንዳገበረት እያ ትርብሸና ዳሕራይ እንታይ ነጥሪ ቁሊሕ ናይ ምባል እንታይ ዳ መፂኒ ኣገዳሲ ዶ ኸውን ገለ ዝብል ማለት እዩ ሕጂ እንድሕር ክስታይ ኮይና ማለት እዩ እንድሕር ነቂሕና እንድሕር እቲ ሞባይልና ዝገብሮ ዘሎ ሳዕቤናት እንታይ ከም ዘለዎ ኩሉ እንድሕር ፈሊጥና
ተቀዳዲምና ማለት ክንገብሮ ዝግባአና እንታይ እዩ እቲ ኖቲፊኬሽንስ ምጥፋእ ስለምንታይ እተልና ባዕልና መሪፅና ነገራት ክንከዶም ኣለና እምበር እቲ ኣልጎሪዝም ሲ ንዓና ከም ሓደ ጨኳኒ መራሒ ኮይኑ ክእዝዘና የብሉን ማለት እዩ ምክንያቱ ልክዕ ባህሪኻ ኣፅኒዑ እታ ሰብስክራይብ ዝገበርካላ ቻናል ወይ ከዓ ኣብታ ዘለኻላ ኣፕሊኬሽን ሓዳሽ ቪድዮ ክትመፅእ ከላ ይፅዋዓካ እዩ ክስቶ እወ ንዓ ተመለስ ምክንያቱ ዕላምኡ እንታይ እዩ ናይ ሶሻል ሚድያ ብዝተኻእለ መጠን ክትመላለስን ነዊሕ ሰዓትን ክትገብርን ማለት እዩ ስለዚ ከመይ ጌርና ሰላምና ንእውጅ መሪፅና ግዜና ከመይ ጌርና በገባብ ንጥቀመሉ ከመይ ጌርና ከም ዝኾነ ትሕዝቶ እንድሕር ደሊና ሲ ባዕልና ክንከዶ ኣለና እምበር ንሱ ክመፀና የብሉን ምክንያቱ ሕጂ ከምዚ ምሽ ኣብ ሓዳር ከምዚ ሽግር ኣሎ ኣብ መንእሰያት ከምዚ ሽግር ኣሎ ኢሉሲ ብዙሕ ዓይነት ሽግር ሰብ ይማየጥ እዩ ሕጂ ተወሳኺ ሽግር ኮይኑ ዘሎ ሶሻል ሚድያ ዝበሃል ሲ ከም ሓደ ሽግር ኣትዩ ኣሎ ሶሻል ሚድያ ኣብ ሓዳር ከምዚ ሽግረ ምፅእ ኣሎ ሶሻል ሚድያ ኣብ ደቅና ከምዚ ሽግረ ምፅእ ኣሎ ሶሻል ሚድያ ሓዲ ሽግር ኮይኑ ኣሎ ስለዚ ከመይ ጌርካ ጠጦ ተብሎ ማለት እዩ ሓንቲ ቀላል መንገዲ እቲ ኖቲፊኬሽን ኣብ ሞባይልና ዘሎ ብምቁፅፃር ማለት እዩ ካልእቲ ከዓ እንታይ እዩ እንታይ ንጥውቕ እንታይ ንዕዘብ እንታይ ላይክ ንገብር ነዚአን ምጥንቃቕ ምክንያቱ እታ ሓይሊ ልክ ኣብታ ጫፍ ኢድና እያ ዘላ ንሕና ከምዚ ንክደኖ ንመርፅ ንበልዖ ንመርፅ ኣበይ ንውዕል ንመርፅ እንድሕር ንሪኦ ዘይንመርፅ እንታይ ንጥውቕ ዘይንመርፅ እንድሕር ተኮይንና መን መርፀልና ኣሎ ማለት እዩ ብካልእ ኣዘራርባ እቲ ኣልጎሪዝም ይመርፀልና ኣሎ ማለት እዩ እቲ ንመርፆ ከዓ ሳዕቤን ከም ዘለዎ ከዓ ምዝካር ማለት እዩ ግን ከም ኮንተንት ክሬተር ሕጂ ንኣብነት ኮንተንት ክሬተር እንድሕር ኮይንና ወይ መናእሰይ እንድሕር ኮይንና እንታይ ክንገብር ኣለና ንዝብል ከዓ እንታይ እዩ ልክዕ ከምታ መኪና ክትዝውራ ዕድሜኻ የገድደካ ልክዕ ኣብቲ ብቑዕ ዕድመ ክትበፅሕ ኣለካ ከምኡ ከዓ ክትመሃሮ ኣለካ መኪና ከመይ ጌርካ ትዝውራ ተማሂርካ ተፈቲንካ ምስ ሓለፍካ ላይሰንስ ውሃበካ ኣብ ናይ ዲጂታል ዓለም ከዓ እንታይ ኣሎ ዲጂታል ኮምፒተንሲ ወይ ከዓ ላይሰንስ ቀለልቴን 5 ነገራትን ሰንካ እንታይ ብዛዕባ ጥንቃቐ ካልእ ኮንተንት ክሪኤሽን እንታይ ኮንተንት ክሪኤት ትገብር ብኸመይ ኮንተንት ትገብር ሳልሳይ ኮሚኒኬሽን ኤንድ ኮላቦሬሽን እንድሕር ብቑዕ ኣዘራርባ ክእለት ተሊካ ምስ ካልኦት ከምዞም ክንኮኖም ንደሊ ህቡባት ናይ ሶሻል ሚድያ ሲ ንተዓዘቦም ኣብ ካልእ ዜጋ ኸይድና ኸ ንተዓዘቦም ፍሉይ ክእለት እንዳረኣዩኻ ኮሚኒኬት እንዳገበሩ ዓበይቲ ኣኼባታት እንዳመርሑ ኣብ ላዕለዋይ ደረጃ በፅሑ ኣለዎምሽ ከመይ ጌርና ኸ ንሕና ካብኦም ክንመሃር ንኽእል ኢልና እንድሕር ሓሲብና ላይሰንስና እንዳሓዝና ንኸይድ ኣለና ካልእ ሓበሬታ ኩሉ ሓበሬታ ጠቅም ማለት ኣይኮነን ኩሉ ሓበሬታ ከዓ ጎድእ ማለት ኣይኮነን እንደገና ከዓ ፕሮብሌም ሶልቪንግ ፀርፊ ክመፀካ ከሎ ዘይጠቅም ሓበሬታ ክትርኢ ከለኻ ኣብ ሶሻል ሚድያ ፍላግ ምግባር ሪፖርት ምግባር ወይ ከዓ ምስጋር አንሰብስክራይብ ምግባር እዚ ከዓ ሓደ በዓሉ ርእሱ ዝኻለ ናይ ፕሮብሌም ሶልቪንግ ክእለት ማለት እዩ እንታይ ክኸ ኣሎ ካልእ ኣማራፅታት ከምዚ ኣብ ዝኾነ ሕብረተሰብ ንዝኾነ ሽግር ከምዚ ናይ ሪሃብ ሰንተር ኣለዎ ሪሃብ ሰንተር ንኩሎም ሃገራት ሲ ሓደ ሰብ ብሓደ ነገር እንድሕር ተጠቂዑ ወይ ተወሊፉ ከመይ ጌርካ ተገላግሎ መድሃኒት ድዩ ወይ ከዓ ሲስተም ኣለዎ ሕጂ ንሶም ነቲ ነቶም ዓሌት ወይ ኣብ ሃገሮም ብፍላይ ኣብ ቀዳማይ ዓለም ከምዚ ብሶሻል ሚድያ ርእስኻ ተናዊፅካ ኣብ ገለ ተበፂሕኻ ክትገላገለሉ ትኽእል ከዓ ኮሚኒቲ ኣለካ ሳፖርት ሲስተም ኣለካ ሕጂ ንሕና ከዓ በዓልና ማለት እዩ ኣብዚ ብዓቕምና ከምዚ ኤሪደሚ ብትግርኛ ዝኣመሰሉ ኮርስታት ካብ ሓፀርቲ ዶፓሚን ዝህቡኻ ሓፀርቲ ቪድዮታት ጥራሕሲ ናይ ብሓቂ ብትግርኛ እንዳተዘራርብካ ክትመሃረሉ ትኽእል ወይ እውን ካልኦቱን ኣሎ ንፈትሽ ኣይሰኣኒ ኣብ ኢንተርነት ከምኡ ዓይነት ከዓ ሕውስ ብምባል እንታይ ትገብር ማለት እዩ ዓቕምኻ ተማዕብል ሳዕቤናት ሶሻል ሚድያ ፈሊጥካ ከዓ ናብ ፅቡቕ ኮንተንት ክትገብር ተኮይንካ ከዓ ፅቡቕ ኮንተንት ወላዲ ተኮይንካ ከዓ ንውሉድካ ከምዚ ይረአዩ ከምዚ ኣይረአይን እዩ እንዳበልካ ከዓ ብምምሃር ማለት እዩ ካልእ ከዓ እንታይ እዩ ኣብ ኢድና ዘሎ ዝኾነ ኮንተንት ዘይትጠቅም እንድሕር ኮይና እንድሕር ሰጊርናያ ነቲ ኣልጎሪዝም እንታይ ንብሎ ኣለና ኣነ ባህርየይ ከምዚ ዘይጠቅም ዝኾነ ቪድዮታት ኣይፈቱን እየ ኢልና ከዓ ንምህሮ ኣለና ማለት እዩ ስለዚ
እዚኣ ትመስል ናይ ሎም መዓልቲ ብዛዕባ ናይ ሶሻል ሚድያ ካልእ ከዓ ናባኹም ከስክሮ ዝኾነ ተወሳኺ ሕቶ ወይ ርእቶ ከዓ ተልዩ የቐኒልና ፊሊሞን ዳርጋ እቲ ወጢናዮ ዝነበርና ሓሳባት ብዙሕ ካብኡ ሸፊንልና ዘምፃእካዮ ብዙሕ ሰብ ከዓኒ ብዙሕ ሓበሬታ ረኺቡ ክኸውን ተስፋ ገብር ብዙሕ ነገር ጠቂስካ ኣለካ እዚ ጀነሬሽን እዚ ወልፊ ናይ ስክሪን ዶፓሚን ብዙሕ ፈለወር ክትረክብ ብዙሕ ክትሰርሕ ኣለካ ኢንፋክት እቲ ብዙሕ ምስራሕ እውን ምስኡ ከመይ ጌርካ ኣወንታዊ ዝኸውን ትሰርሖ ወይ ከዓ እቲ ድስዕብ እውንሲ እንታይ ኣለልዩ ክስዕብ ኣለዎ ኣብኡ እውን ተዛሪብካ ኣለካ ብፍላይ እዞም ናይ ኢንፍሉንሰርስ ዝበሃሉ እቶም ኮንተንት ክሪኤተርስ ኣዛራቢ እዩ ኣብ ሕብረተሰብና ክትመፅእ ከለካ ምክንያቱ እቶም ዝበዝሑ ካበይ ኣንግል እዮም ድመፁ ተቋዮቕቲ ፈላላይቲ ተፃረፍቲ ዝበዝሕዎ እዮም ኩሎም ማለት ኣይኮኑን ግን ብዙሓት ካብኦም ስቲል ከዓ ሰብ ከዓ ንፈለው እንዳገበሮም እዩ ዝኸይድ ከመይ ጌርካ ኢኻ ነዚኦም ኣብቲ ኣወንታዊ ለቨል ክተምፅኦም ዘለካ ማዕረ ማዕረ ነቶም ክርእዩ ዘለዎም እውን ካብኡ ከመይ ጌርካ ክትኣልዮም ክትክእል ኣለካ እሞ ናብ ዝጥቀምሉ ባይታ ክወርድ ኣለዎም እዚ እውን እቲ ኣገዳሲ ነጥቢ መስለኒ ግን ሕጂ እዚ ኩሉ ክንገብር ከለና ብሓፈሻ ንብል እንዲና እቶም ኢንፍሉንሰርስ ፅቡቅ ክሰርሐለኩም እቲ ንኣብነት ድበልካዮ ዘጂ ብዛዕባ ከመይ ጌርካ ኢኻ ዲጂታል ኮምፒተንሲ ተጥሪ ወይ እውን እቲ ዲጂታል ኤቲክስ ዝበሃል እውን ኣሎ ንዑ እውን ከመይ ጌርካ ኢኻ ስነ ምግባርሲ ከመይ ጌርካ ኢኻ ተጥሪ እቲ ኣሰራርሓ ናይ ሶሻል ሚድያ ጥቡቕ ኣቢልካ ስለ ዝኾነ ከም ዝሓለፈ ዝበልናዮ ብዙሕ ሰብ ክኢልዎ እዩ ግን እንታይ እየ ድሰርሕ እንታይ ዓቕሚ ኣለኒ እንታይ ስነ ምግባር ኢኸ ዝሕሉ ንመን ኢኸ እቲ ናተይ ድሰርሖ ዘለኹ ኮንተንትስ መን እዩ ዝሪኦሞ እንታይ ይጥቀመሉ ኢልካ ምርኣይ እውን እሱ ሓደ ካብቲ ኣገዳሲ እዩ ሕጂ እስከ በዚ ክንጅምር ምናልባሽ ዝሓለፈ እውን ኢልና ነርና ኩለን እዘን ዝጠቐስካየን ማሕበራዊ ሜድያ ወይ ሶሻል ሜድያ ነናተን ሕግታት ኣለወን ከመይ ገይሩ ኣይናይ ሴፍ ድበሃል ወይ ነቲ ናተን ተዓዛቢ ድሕንነት ዝሕሉ ዝበሃል ነገር ኣሎ እቲ ገሊኡ እሶም ሴፍ ድብሎ ወይ ከዓ እዚ ደሓኒ ዝብልዎ ግን ንዓና ዘማርር እዩ ንኣብነት ሓንቲ ኮስቱሞ ገይራ ንእሽተይ ረጂ ገይራ ኣብ ሶሻል ሚድያ ትዊስት ክትብል ሴፍ ይንዕኦም ወላ ሓንቲ ኣብ ሕብረተሰብና መፂኻ ግን ቁርባን ነዋሪ ክኸውን ይኽእል እዩ ኣብ ገለ እውን ምናልባሽ ርኢኻ ዝስ ኣፀያፍ እዩ ስለምንታይ ማዕረ እዚ ደረጃ በፂሕና ኢልካ ወላ ሪፖርት ጌርና የብሉካ ሰባት ነኖ እዚ ደኣ ናትና ጋይድላይን ኣይጥሕስን እዩ ይብሉ እዮም እቶም ሶሻል ሚድያ ማለት ፌስቡክ በሎም ወላ ቲክቶክ በሎም ሕጂ ሓንቲ ነገር ኣገዳሲ እውን ጠቂስካ ፀኒሕካ ሕብረተሰባዊ ሓገዝ ወይ ከዓ ብካልእ ወገን ከዓ እቲ ሕብረተሰባዊ ተሓታትነት እውን ክፈጥር ክትክእል ኣለካ ሕጂ እቲ ሓገዝ እኮ ብዙሕ ነገር ይጎድለና እዩ ብቐዳማይ እውን ዶክተር ብርሃነ ትንክፍ ኣቢልዎ ነይሩ እቲ ናትና ኮሚኒቲ ዝደልደለ እውን ኣይኮነን እቲ ናብቲ ማሕበራዊ ሜድያ ዝኸይድ ሰብ እውን ነናቱ ዕድመ ኣለዎ ከምዚ ዝበልካዮ መናበይ ይኸይድ ኣበይቲ ኸይድካ ዝገደደ ፀርፊ ትርኢ ኣበይቲ ኸይድካ ደሓን ዝኾነ ትርኢ ኣበይቲ ኸይድካ ከዓ እቲ ኣካዳሚክ ኤንጌጅመንት ትርኢ ከም በዓል ትዊተር እውን ትርእኻ ወላ ሕጅስ እውን ዳርጋ ናብ ሕማቕ ገፁ ዝኸይድ እኳ እንተሎ ሕጂ ሕብረተሰባዊ ተሓታትነት ክንገብር ንኽእል ዶ ናትና ሕጊ ክንገብር ንኽእል ዶ ኮሚኒቲ ንኣብነት እቲ ኤርትራዊ ኮሚኒቲ እንድሕር ኢልናስ እዚ ካብ ናትና ስነ ምግባር ዝኸይድ ትረቦ ሰብ ድፀርፍ ከምዚ ዝገብር ወጊት ክንብሎ ኣለና ዝበሃል ሓደ ወላ ኩሉ ሰብ ክረዳዳእሉ ዝኽእል ኣብቲ ሰርፌይ ስለበል ኩሉ ሰብ ክረዳዳእሉ ዝኽእል ዓይነት ሕጊ ክነውፅእ ንኽእል ዶ ምናልባት ንዓኻ ፊልሞን ሙኽትን ክፈካና ሽዑ ናብ ዶክተር ብርሃነ ክኸይድ ማለት እዩ ሕጂ እቲ ሶሻል ሚድያ መሰረቱ ፍሪደም ኦፍ ስፒች ዝኾነ ሰብ እታ ናቱ ሓሳብ ድምፁ ክስማዕ ኣለዎ እዩ እቲ ምርጫ መን እዩ ተኸታታላይ እዩ ሓደ ተኸታታላይ እሞ ከዓ ብሕብረተሰብ ደረጃ ኮንካ ክትሪኦ ከለኻስ ናትና ናይ ባህሊ ወይ ከዓ ቁኑዕ ወይ ዘይቁኑዕ ወይ ቅቡል ዘይቅቡል ኢልና ንሓስቦ ነገራት መምዘን ኣለና ሕጂ እቶም ብተደጋጋሚ ኣነዋሪ ወይ ዘይፅቡቅ ቃላት እንዳተጠቀሙ ቻናላት ሰባት ዝእክቡ ኣዝዮም ውሕዳት እዮም ተሓሲብካ ተቆፂርካዮም ሲ ኣዝዮም ውሕዳት እዮም ሕጂ ኩስቶ ዘይጠቅም ነገር ሰርሕ ኣሎ ኢልካ ተሓሲብካ ከም ተጠቃሚ ክትዕዘቦ ጥራሕ እዩ ዘይብልካ
ኣብኣ እያ ዘላ እታ ኮሌክቲቭ ፓወር ሲ ኣብኡ እዩ ዘሎ እቲ ተጠቃሚ እንድሕር ይስዕቦ ተልዩ እቲ ተጠቃሚ ዋላ ክትፃረፍ ኢሉ ኣንታ ግደፍ ምሻሎ ነቲ ፀርፍስ ብፀርፊ ክምልስ ኢሉ እንድሕር ኮመንት ገይሩ ነቲ ኣልጎሪዝም እንታይ ካ ትብሎ ዘለኻ ምክንያቱ ኣልጎሪዝም ትግርኛ ይክእልኒ ፀርፊ ይፈልጥኒ እንታይ ጥራሕ እዩ ዝርኢ ኢንጌጅመንት እዩ ዝርኢ ዘሎ ኦኬ ኣብዚ ብዙሕ ሰብ ተኣኪቡሎ ኣብዚ ብዙሕ ናይ ቃላት ምልውዋጥ ግበር ኣሎ ስለዚ እዚ ነገር እዚ ቫይራል ክኸይድ ኣለዎ ኢሉ ሓስብ እቶም ትግርኛ ንፈልጥ እቶም ሕብረተሰብ እዚስ ፅቡቅ ኣይኮነን ናብ ፅቡቅ መንገዲ ኣየኺድን እዩ እንድሕር ኢልና ሓሲብና እንታይ ምግባር ምንጣራ ምዝላላ ኣብኣ ሓይልላትና ካልይቲ ከም ኮሚኒቲ ከዓ ከምዚ ኣለኮ ዘየለ ይኮነን ብዙሓት ኣለው መምሃራን ብዛዕባ ናይ ስነ ናይ ኣእምሮ ኣመሃራ ዝምህሩ ኣለው ብዛዕባ ጥዕና ዝምህሩ ኣለው ብዙሕ ኣሎ ቻነላት ኣሎ ወላ ኣብ ቲክቶክ ኣይትረኣዮም እምበረ ኣብ ዩቲዩብ ኣለው ሕጂ ነቲ ፀርፊ እንድሕር ፀሊእኻ ነቶም ዝምህሩ ዘለው እንታይ ምግባር እዩ ሳፖርት ነዚኦም እንድሕር ሳፖርት ጌርካዮም በዓሉ እቲ ኣልጎሪዝም እንታይ ዝገብር ዘሎ የተባብዖም ኣሎ ማለት እዩ ኦኬ ሓደሽቲ ሰዓብቲ ወይ ከዓ ሓደሽቲ ፎሎወርስ የጥርሎ እዚ ዓይነት ትሕዝቶ እዚ ክጎልሕ ኣለዎ እዩ ዝብል ስለምንታይ ተልና ኣብ ካልኦት ሕብረተሰብ እኮ እቲ ናቶም ብቕዓት እኮ እዮም ከርእዩ ዝውዕሉ እዚኦም ብምሎም ሃቢቦም ኣብ ሶሻል ሚድያ ሃቢቦም ንብሎም ዘለና እኮ ብቕዓት እንዳረኣዩ ቻሌንጅ ብምድጋም ፍሉይ ብቕዓቶም እንዳረኣዩ እዮም እኮ ሃቢቦም ዘለዉ ንሕና ኢና ናብ ካልእ ኣጠቃቅማ ንጥቀመሉ ዘለና ብቕዓትና ዘይብልና ህዝቢ ማለት ኣይኮንናን ሕጂ ንሕና ብቕዓትና እንድሕር ርኢና ወይ ከዓ ነቲ ብቕዓት ዘርኢ ክስእሉ ዝውዕሉ ሰባት ኣለው ሙዚቃታት ክሰርሑ ዝውዕሉ ሰባት ኣለው ክምህሩ ዝውዕሉ ሰባት ኣለው ንዖም ሳፖርት ጌርናዮም እዚ ንበዓሉ ኣነ ሓገዝ እየ ዝብል وفيلمون እዚ ዝበልካዮ ኣገዳሲ እንዲ ምናልባሽ ሶሻል ሚድያ እውን መሰረት ፍሪዶም ኦፍ ስፒች ኣብ ገለገለ ግን እቲ ፍሪዶም ኦፍ ስፒች እንብሎ ዘለና እዞም ኣብ ሶሻል ሚድያ ዝውዕሉ ዘለዉ ናትና ገለ ሰባት ይፈልጥዎ ድዮም ምክንያቱ ፍሪዶም ኦፍ ስፒች ናቱ ዝኾነ ሰንሰርሽፕ ኣለዎ ሰልፍ ሰንሰርሽፕ ትገብር ኢኻ መንግስቲ ከይኣስረኒ ከምዚ ከይበለኒ ገለ ደይኮነ ስኒ ነቲ ኣነ ሕብረተሰብ ዝውክሎ ዘለኹ እንታይ ዓይነት መልእኽቲ የመሓላልፎ ኣለኹ ኢልካ ምርኣይ ሓደ ኣገዳሲ መስለኒ ሕጂ እሱ ይርእይዎ ድዮም እዩ እቲ ቀንዲ ሕቶት ካልኣይ ከምዚ ዝብሎ ኣለኹ ሕብረተሰባዊ ተሓታትነት ክብል ከለኹ ምናልባሽ ንሕና ባህልና ከምዚ እሞ ከምዚ እንደግበሩልና ቴልካዮም ቲክቶክ ወይ ንፌስቡክ ኣይሰምዑኻን እዮም ኦብቪየስሊ ናቶም ዝኾነ ጋይድላይን ኣለዎም ብናቶ እዮም ዝኸዱ ግን ንሕና እቲ ምንጣር ዝበልካ ሕጂ ኣገዳሲ እዚ ከምዚ ዓይነት ዝገብር ሓደ ሰብ እዚ ዓይነት ኮንተንት ዝገብር እዚ ዓይነት ፀርፊ ዝገብር ክንነጥሮ ክንክእል ኣለና ዝበሃል ጎስጓስ ክንፈጥር ኣለና ዶ ከምኡ ዓይነት ትሬንድስ ክንፈጥር ኣለና ዶ ድብል ሕቶ እዩ እዚ ክንፈጥር ንኽእል ተኮይንና ኸ ከመይ ኢና ክንገብሮ ዘለና ምክንያቱ ድሕንነት ናይቲ መንእሰያትና የገድሰና ኣሎ ብፍላይ ንኣሽቱ ከዓ ይርእይዎ ኣለዉ ገሊኦም ኣብዚ ዕቑባ ዝሓቱ ስኒ ከምዚ ኣንኣካምፓይንድ ማይነርስ ዝብልዎ ዶክተር ብርሃነ ምስ ስርሖም ይርእዮ ኸውን እዩ ኣቦ የብሎም ወላዲ የብሎም ሓዊ የብሎም ብሳህራድ መፁ ደቂ 15-14 ቆልዑ ኣለዉ ብተፈላለየ ዝመፁ ዘላቶም ግዜ ከዓ ኣብ ሶሻል ሚድያ እዮም ዝውዕሉ ንዕኦም ምዝንጋዕ ክመስሎም ይኽእል እዩ ከምቲ ዝበልካዮ ዓንቲ ወይ ግን ወልፍ ስክሪን ይመፅእ እቲ ወልፍ ስክሪን ከዓኒ ኣይ ኣንቢቦም ክጥቀምሉ ኣይገለ ክገብርሉ ኣብቲ 24 hours ኦንላይን ዝውዕል ሰብ ከምቲ ዓንቲ ወይ ዝበልካዮ እታ ግዚኡ ኣሹንካይ ብ20 ደይኮነስ ብ5 እውን ዘይትምና ኣብኡ እዮም ክርእዩ ዝውዕሉ ዘለዉ ነዚ ሕጂ እንታይ ኢና ክንገብር ዘለና ከም ሕብረተሰብ እንታይ ክንገብር ኣለና ከመይ ጌርና ክነንቅሖም ኣለና ምክንያቱ ክነጥርዎ ክኽእሉ ኣለዎም ሕጂ እቲ ኮንሰንሰስ እንዲኻ ትፈጥር ዘለካ ናይ ሓባር ዝኾነ ስምዒት ድፃረፍ ሰብ ቁም ነገር ዘይብሉ ዋዕዋዕ ድብል ብሃይማኖት ብባህሊ ብኣውራጃ ክዛረብ ዝውዕል ሰብ ዋጋ የብሉን ካልእ ኣትሊስት ቁም ነገር ክውዕል ዝውዕል ሰብ ዘስሓቐካ ሶሻል ሚድያ ኮይኑ ስኒ ፅቡቕ ዘዘናግዓካ ፅንፅዋይ ዝነግረካ ዘስሓቐካ ንእሽተይ ዘምህረካ ኣብ ከምኡ ጥራሕ ክነተኩር ክንክእል ከም ዘለና ከመይ ጌርና ኢና ክንነግር ንኽእል ከመይ ጌርና ሓበሬታ ክነሕልፍ ንኽእል ምናልባሽ እውን ድሓር ክዛረበላ እዛ ኢሪደም ኢልካ ኣምፂኻያ ኣለኻ ኣብኡ እውን እንታይ ተራ ክትፃወት ትኽእል ድበሃል እውን ምናልባሽ ካልእ እውን ማህፀን ንባዕላ ካልኦት ፍናን ንባዕላ እዚ እውን ኣገዳሲ ፖይንት እዩ ሕጂ እንታይ ክንገብር ንኽእል ይትሕቶ ዶክተር ብርሃነ እስከ ናብኣ መፃ ብዚኣ ሙይታ ኣለኻ ዶክተር ብርሃነ
Thank you Philemon, well presented. Thank you Dr. The differences that are freedom of speech أقداسية right ፈቲና ፀዲእና at the end of the day መፍትሕ ናይ ህይወት ዝኾነ ሰብ ባዕሉ ይትፈልጣ ሓጊካ ኣሲርካ እሰሩ ላይትካ ሕጂ ቲክቶክ ድሕሪትካ እሰሩ ላይ ኢኻ ትብል ዘለካ ማለት ሕጂ እዚ ቀፃልነት sustainability የብሉ the best solution is ለይቲ ዲና ክንሰርሕ ደግና ፀልማት ዓለም ዋላ ቀትሪ right ቀትሪ እሰር ድሕሪ ኢኻ ዝኾነ ኢኮኖሚክ ኣክቲቪቲ ናይ ዝኾነ ሶሳይቲ ብቀትሪ ዶ ሰብ በዝሕ ዋላ ብለይቲ ኣብ ዝኾነ ጀነራሊስቲክ ኮይና ክንዛረብ ነቲ ቀትሪ ዘብርሁ እቲ ኣምላኽ ዝሃበና ብርሃን ኣሎ ገለ ኣሎ ቀትሪ ሲ ተሰሪሕ እዩ ምሽ ሓቀ ኣቴንሽንና ዝስሕብ እዩ ቀትሪ ናና ካብ ብርሃን ዘለዎ ዓለም ክንገብር ትኮይና ፃዕሪ ከልየና እዩ ሓደ ካብዚ ፃዕርታት እዚኦም እዚ ቅዱስ ፕሮግራም ጌርኩም ዘለኹም እዚ ባዕሉ ከምዚ ብዙሕ ብፃዕቂ ዴይሊ ህይወትና ከምዚ ኦክሲጅን ክኸውን ኣለዎ ኣይግድስን እዩ ፊልሞን ሎም ፕረዘንት ገይሩ ሓደ ንፍዕ ሰብ ብካልእ ኣንግል ክሪኦ ክእል ኣብ ማይክሮሶፍት ዝሰርሕ ኣሎ ክኸውን ነቲ ኣልጎሪዝም ክፅሕፍ ከሎ ዝሪኦም ዘሎ ሰብ ክወፅእ ኣሎ እቲ ምሁርና ሓደ መንእሰይ ኮይኑ ኸኒ እቲ መዓት ዝወረዶ ከይሓፈረ ከምዚ ጎዲእኒ ኢሉ ክዛረብ ከዓ ክኽእል ኣሎ ቀትሪ እዚኣ ከይትርስዕዋ ፀልማት ክንዘርእ የብልናን እሞ ንበል ሓደ ሰብ ኣብ ምንታይ ይኸይድ ፀልማት ሸጓሽጉ ይኸይድ ንገረ ኸይድ እዘን ሸውዓተ ኢሞሽን ዝበለን ፊልሙ እዘን ሸውዓተ ቫልቮላ ريون موني قللتين كنذكرها انتهي لا زي افتيا زي افكيريا هرا الدهري زي سعقاتني زي تحريقاتني بقى سنترينس نعموني زخونه من السي زلخا مالتي خمودي كمولادي كلاتكم مالتي بقى بقلي رأي وعالم بتنا جنزب واقو خردانا كيردانا قرب لزي قصدي نحنا التوم فنان حجي بزخ السرح الباب زي تسرح الله فنان ما تسألكم تسرح بزعبا إريدامي تقال 5 كي مثل فيلم بعرف قلت لكم إديكيترز انتاينا نشيط لنا نجيزينا ركيسناس نجيزينا ركيسناس attention نشيط لنا each individual Samsung you have power لك the power to follow nothing else like it أي كتلكان يلا مشانو كبر كخير الوصل كما ده حكينا أبسط أحقول كل أبتا مع مؤذف تروى توم قبرت خفوقهم لما يكلني هرا الألغوريزم هم يجيرون ما نسي بخمو ترايز ركب مسلم الله مالتي هرا ويكاني حبوبنات بخمو ترايز ركب مسلم الله فيزيكس أصنع أخا 5 ركب كفلت خير الله هرا حتى نقدر إنفنت غيرك رول موديلز كأخذوا لهم بسوسايتي هرا أنا خمور كوينا حجس جيجا دوغبر كوني زرعني كلا طوطو قال ما لبلنا تعرفين عن تيك توك أنا طوطو عيد بلا بعليون أكاونت كيبل لي باي ذا واي هرا هجي صبونا كرالو بتيك توك أبيلناسي هذه لايف ستايل نسمع حاجة الميوزك نسمع حاجة تقويلو أجوها زبلك حاجة plus and minus الله كله بقى كم ذا magnitude سوى negative and positive الله that's all so كاين furtherance technology نماني نحن فرد لنا ننبسنا نحن فرد لنا أنا هي sorry تا point taken هو تي كساكد لينا organ كم ذا program كبز حلو أما هتصدق يكون أب كلهم وراتهم تيك توك تقبروا زلهم أكيدكم سي كي تتصرفكم كي يكبركم جزينا حمي غيرنا نطفو لنا بلو اسكي نور حد قال تصوميهم جنزب كأتوخسي نور حد تصوميهم تا جنزب ده تا خستاي جنزب جن بخالق تاو كعادي بلكم على بخانة كم تكنولوجيست خا كم سوشيال انتربرنور زيكم كسي كم تكنولوجيست زخم AI دمسزلو بتصبوا ده تقييمكم له لك عم سنغافورة كم نخيلنا هرا
بحماق تقيمكم أيتحاسب أي هاجركم أبت تحت يا زلمة إير كم إير فرخ تكونيه كم ده زلخ ما تكونيه change is كلام بس ودكتور برهان تا قدا سنة بكل جيزة أنت وين من فيلمون على العلوان يرس خاون دق مالخا تنشوعات ايموشنز حيالاتين انت حتى تنسب أو ممكن متصنخ المسلني زي نفوتو فيديو زي فتنا فيديو أي فتنا ينتيلنا obviously ناتو زخنا ملأخت قم حلال فيه in fact نتي freedom of speech نعو مساي مالت أيكونن حدا سب حما دسرحه حما سريح كا زخاء مسانا زخير أيكونن وي تقمية بلون يلقى ديسلايك تغير كايسني ناتو زخونا ملأخت حيزو خير مسلني بو متنقعنا تسب شيب يقبرمون إذا حاشا نقصرح نزحاري ون زدفو مسلنا أبكندي زرعنا يو تتأكد من زي تتأكد من داتا أنا نخيد كم تابع دايون يلقى يركا تازي فتخاين مبالسي مقطع نتسبو تمقطعكم كل خص ديسلايك مقبارون ناتواق له ويله يحسب يا كل جزء بزح جزء أنا رئي أب سوشيال ميديا أب تيك توك قال ملاي حنت خميد بلت كسر سعر دق أنسيه بعرف بدك أنسيه ما عاد زقنه هراسمنت تريخه حنسب هجي زين سبات زين أنا أنت يربل نمنتاي بلوك لي تقبرهم تلكين ويكاني بلوكون هاي قبرهم لين غير مكان تخوم عينت زخم عينت متببع شم زي بلو سبالو شم زي بلو سئل زي بلو او متي من مخاورون ايتفلطوني حسب كبالع زوعل كتصرف دوعل سبالو نز سب سلامتا غادي توغدو سلامتا قبلو كريت قبرو تلكا مون قبرو يكولون هجي نت سبات معفان مالت هيكونن ግን سبات نعوم مسيلوم تمصيوم تحت حلفنا سقط وصل على كان تقبرو ነገር ነው حلفنا توسيرو من صبوق يو ባህላዊ انا بتناتي تحساس ما مالتي فيلمنا بخا خيد من الباش دارغا بزح ون قليص كالنا ግን ሓደ ካብቲ صعبين ናይ ቴክኖሎጂ ውን ተዛሪብካ ብሕልፊ ኣብዚ ጀነሬሽን ዚ ኣብ ገለገለ እዋን ጭንቀት ምጽ ኣብ ገለገለ እዋን ምስትወልፍ ዝመጽእ ውን ብዙሕ ግዜና ኣብ ሶሻል ሚዲያ ተደጋጋሚ ትሪኦም ብሕልፍና ኣብዝናትና ድሕር ገለ ነገር ክጭነቁ ትሪኦም ኢኻ ላይቭ የም ካዲ ጭነቁ እትኻብ ኩሉ ዝኸፍአ ነገር ሕጂ እቲ ቪክቲም ምዃኖም يحزنካ እዩ ምናልባሽ ኣብ ገለ እዋን ጅግና ብሎ ምኾኑ ዳሓረይካኒ ኣታ ዝወዲ ኸይዳቶ ዛጓል ከይዳታ ከምዚ ኮይና ገለ ዝበሃል ፕላስ ፑሽ ይገብረካ እዩ እስከ ፅልዋ ናይ ሶሻል ሚድያ ናብ ዝንገረና እምቦ ዳርጋ ናብቲ መወዳእታ ክንከይድ እንታይ ኢና ክንገብር ዘለና ካብ ከምዚ ዓይነት ዘየድሊ ዝና እሞ ትርጉም ዘይብሉ ዝና ሓሳይ ዝኾነ ዝና ዳሓር ንመፀካ እውን ኣሎ ጽባቴ ናይ ብሓቂ ኣገዳሲ ኣርእስቲ ኢኻ ልሒልካ እሱኻ እንታይ እዩ ከምዚ ብዙሓት ኣለዉ ኣብ ሰዓት እዚ ሰኣን ኣፍልጦ ነዛ ትንፋሶም ነዛ ሂወቶም ሰኣኑ ማለት እዩ ኣብ ሶሻል ሚድያ ተኣኪብካ ትዕልል ትጸንሕ እሞ ዘይትፈልጦም ኣብኡ ዘጥረኻዮ ዝምድና ከምዚ እንታይ ኮይኑ ስምዓካ ናትካ ቀረብትኻ ድሕሪኡ ንሶም ብዘተባብዑኻ ወይ እቲ ኣትሞስፌር ወይ እቲ ኩነታት ብዝፈጠሮ ጽልዋ ኣብ ነፍስኻ ጉድኣት ከም ትገብር ትውስን ማለት እዩ ሕጂ እዚ እቲ ኤክስትሪም ናይ መጨረሻ ጉድኣት እዩ ኣብ ሞንጎ ከዓ ክንደይ ኣሎ እንዳተጨነቐ እንዳተበሳጨወ እንደይ ፀርፍታት ማለት ደቂ ኣንስትዮ ኢልካ ሕጂ እዚ ንባዕሉ ብመፅናዕቲ እዩ ኣብ ሶሻል ሚድያ ሲ ብፍላይ ኣብ ቲክቶክ 60% ደቂ ኣንስትዮ እየን ዘለዋ ንዕን ዝስሕብ እዩ እቲ ፕላትፎርም ንባዕሉ ሲ ንደቂ ኣንስትዮ ዝስሕብ እዩ ብብዝሒ ዝስዕስዓ ብብዝሒ ላይፍ ስታይል ዘሪኣ ብዛዕባ ፋሽን ብዛዕባ ሜክኣፕ ብዛዕባ ገለገለ ማለት እዩ ኣብዚ ከዓ እንታይ ኣሎ ተስተቢልና ከዓ ናይ ከምዚ ፀርፊ ምሽ ኣሎ ብዛዕባ ናይቲ ሰብ እቲ ደጋዊ መልክዑ ወይ ፋሽኑ ብፍላይ ደቂ ኣንስትዮ ምስ ደቂ ኣንስትዮ ወይ ደቂ ተባዕትዮ ኣብ ልዕሊ ደቂ ኣንስትዮ ዝገብሮ መትካዕቲ ይበዝሕ ማለት እዩ ይፈላለዩ ሕጂ እቴን ንኣሽቱ ነዚ ፀርፊ ነዚ ውርደት ክትፃወሮኦን ክሰግሮኦን ይኽእላ ዶ ዓቕሚ ኣለዎን ዶ ኣብቲ ብስለት ዘሎ ሰብ ከዓ ማዕርኽ እንዴኻ ክትፃወሮ ትኽእል ሕጂ ኣብቲ ኢንዳስትሪ ምስ ህቡብነት ክመፅእ ዝኽእል ሳዕቤናት ከዓ ኣብ ግምት ክንእቱ ክንክእል ኣለና ነቲ ኣብ ጎቦ ምሕኳር ጥራሕ ዘይኮነስ ክትሓኩር ከለኻስ ዘሎ ሙዳቕ ኣሎ ምልሕፃፅ ኣሎ ንኩሉ ሲ ክትፈልጦ ኣለካ እዚ ከዓ እንታይ ፍልጠት እያ ፍልጠት ኩሉ ሻዕ ሓራ ተውፃካ እያ ከም ኣነ ሕጂ ናተይ ባክግራውንድ ከምኡ ናይ ኮምፒውተር ናይ ዲጂታል ማርኬቲንግ ስለ ዝኾነ ብህቡብነት መዓት ፎሎወርስ ኣጥሪኻ ኣብ ሶሻል ሚድያ
ብፍላይ ብዝናትና ኮሚኒቲ ማለት እዩ ኣጥሪኻሲ ብኣ ጥራሕ ኣይኮነትን ገንዘብ ትእቶ ምስ ዓበይቲ ካምፓኒታት ዲል ክትኣቱ ትኽእል ኢኻ ንኣብነት ብራንድ ኣምባሳደር ክትከውን ትኽእል ኢኻ እቶም ካምፓኒ ግን ክሪኡኻ ከለዉ ንዓኻ ንሰባት ክትፀርፍ ዲኻ ትውዕል ነርካ ሰብ ኣኪብካ ትሕዝቶ ዘይብሉ ጠቓሚ ዘይብሉ ዘረባታት ዲኻ ትህብ ነርካ እዚ እውን ክሪኦ ስለዚ ልዕሊ 1 ሚልዮን ወይ ከዓ ልዕሊ 100,000 ፎሎወርስ ሃሊካ ስጋብ ሕጂ ወላ ሓንቲ ዝኾነ ዲል ክመፀካ ተዘይክኢሉ which means ኣብቲ ትህቦ መልእኽቲ ፀገም ኣለካ ማለት እዩ እንደገና ከዓ ንኻልኦት ተስዕቦ ዘለኻ ናይ ኣእምሮ ፀገም ምክንያቱ ቴክኖሎጂ ካብ ከምዚ ክልተ ዝኣፉ በሊሕ ካራ እዩ በቲ ፅቡቅ ክጠቕመካ ክእል እዩ በቲ ከዓ ክጎዳእካ ክእል እዩ ምስ ዘይትፈልጦም ሰባት ዝምድና ክትገብር ከለኻ ዘይትፈልጦም ክፀርፉኻ ናቴልካ ክትወስዶ ክትክእል ኣለካ ኣይፈልጡኻን እዮም ከኽብሩኻ ይትፀበእ እቲ ኣብቲ ሚድያ ዝግበር ዘሎ ምንቅስቃሳት ከዓ ኣነ ብል ኣለኹ ማለት እዩ ከምዚ ኣብ ናይ ካልኦት ኮሚኒቲ ስለ ዝሪኦ ኣብ ካልእ ኮሚኒቲ ብስነ ስርዓት ነናቶም ክእለት ኢኻ ከንፀባርቁ ትርኢ ደራፋይ ብደርፊ ሰኣላይ ብስእሊ ሳዕሳዓይ ብምስዕሳዕ መምህር ብምምሃር ከምኡ ፈጣሪ ገለ ነገር ብምምሃዝ መዓት ኢኻ ቅዲኻ ትማር ትውዕል ከመይ ጌርካ ገዛ ትሰርሕ ከመይ ጌርካ ሓንቲ ሳብጀክት ትሕዛ ኣብ 15 ሰከንድ ብሓፀር ቪድዮ ክትሪኣ ትኽእል ኢኻ እዚ ግን እቶም ባዕሎም ቶም ኮሚኒቲ ኣብ ቲክቶክ ሙሉእ ሓበሬታ ከምዘየሎ ፈሊጦም እዮም ዝኣቱ ስለዚ ንነፍስና ሓራ ክነውፅእ ማለት እዩ እቲ ፕላትፎርም ወይ ከዓ እቲ ሶሻል ሚድያ ኣብ ቅድሜና ስለ ዝተቐረበልና ዝተቐረበልካ መኣዲ ኩሉ ፅቡቕ ከም ዘይኮነ ከዓስ ምዝካር እብል ኣነ ልካ ኣለኻ ፊልሞን ቅድሚ ምውዳእይ ካብ ውሽጢ ካልእ ተወሳኺ ሓበሬታ ወይ ሕቶ እንድሕር ኣሎ ዕድል ክበኩም ዝኾነ ክዛረብ ዝደሊ ክውስኽ ዝደሊ ሰብ ኣሎ ሓራይ ደሓን እንድሕር ተወሳኺ ሓሳብ ኣለክን ወይ ኣለኩም ንገሩን እሞ ዕድል ክበኩም እየ ከም መጨረሻ ንዓኹም ፊልሞንን ዶክተር ብርሃነን ዕድል ክበኩም እንታይ እዩ ክግበር ዘለዎ ናይ መጨረሻ ሓሳብ ምኽሪ ዝኾነ ዕድል ክበኩም ዶክተር ብርሃነ ናባኻ ኦኬ ኣነስ ከምዚ ኖት ወሲደ ቅድሚ ምፀናስ ስለቢለ እታ ዓንዲ ገዳሲት ዘين أتي تسبع لي إجي نحنا كم كوميونيتي انتاي كستاي كبرلو نتسبينا خن مهر زلنا مالتي كبر زي كونسي اندار أنا مالتي حج زي فلسف لك خن بيبي نبيبي دو سيكا وك بريت بلوني ها بيبي حاولي كحابي كأخذ خير حج زفلسي كحب كخل البو ንስኻ ከመይ ገይሩ ኸውን ድሕር ኮይኑ ከም ዝፍናን ማህፀም ከምኡታት እንዳበዝሐ ከይድ ኣሎ ጉድ ወርስ ኮኔክሽን ኤንድ ኮሚኒቲ ቢልዲንግ ቀዳመይቲ እያ ካልአይቲ ክሳይ ኣክሰስ ቱ ኢንፎርሜሽን ኣገዳሲ እዩ ሕጂ ኣክሰስ ቱ ኢንፎርሜሽን ከዓኒ ከምዚ ፊልሞን ፕሬዘንቴሽን ዝገበሮ ፋር ኤንድ ዋይድ ክሳይ ክርአ ኣለዎ ሕራይ ማዕረ ግዜስ ቀሻሽ ምዃኑ ብጣዕሚ حجي ولا بإيرلين كمان الله مش عملت جبرت فيديو هم يجيروا التايم زت تدفعوا ترى كن دايما لك الساعة حجي شو عتمت أصلا ساعتين قلت الآن بإيرما كن ما أعرف ليش شو كنت جبرك أساسا advocacy and awareness حجي خمزي زنا والد قال ملا خمزي أبيز كنا كل واقع خنا كلها somebody has to reach them right مع السلام مع الماز كفنان قدر مش بكا somewhere كمزي ساماريتان كورلاين قال ماذا تتهلونا تصبغ ولا ولا أواصي نادي نقول عن تليفون بتبعدوا ويجلسي كم تخوان فكل خندي problem solve خجر برزوع المستي زناقوته مدحاني I don't know ده حرجي زي لنا mental health and well-being تعم قداسي نعوقاني تدالينا كم community ديلكم قب أقداسي كم تعرفين منزولا skill development okay skill development تماهر كاتراي كون دبلت by doing دبلت okay نعيس كساي مسرحي ناس proper كساي كماكينة مزوار دي نحال software قال install زقبر سب دي قال
ترين كيكونا نحنتي ايروبلين بلانيمش نهيوت كان مرحون سقرب سكيل كليكاي سكيل ديفلوبمنت از امبورتانت كمزي اكاديمي سكيل ندا بزح قيدالو civic engagement and participation كمزي انا في مون نقبر زلنا presentation كتايدالو everywhere كمزي هيوت ناي فتينا تسانيناس كمزي مغبن بلعو معدي ازس نا سوشيال ميديا وداي بالسوشيال ميديا تبالاشي قالي بالسوشيال ميديا تبالاشي كم خن بدحر نعلن لنا ها نعقفه part of our life عندي نعو architect نقبر مالتي architect خنقبر كنا نقول نخمها رابين سد سامسون every morning نسكب كم خير نقبرمش نخبزي قال السوشيال ميديا دو كنا بلايبلنا فتينا تسالينا كعالم تفدينا احنا برين خدنا عرفت فريدم كونن ندلينا كل فليت دحر اتيوا كمي دبل حبوب ارفراو خونينا انا مالتي مشيتو بيلدين ريزيلينس كبدا كل جيد الزربه ريزيلينس كا انت منتيت متصنا cultural preservation تازبل كسامسون كل جزء سايت قبره culture preserve خنقبر لنا خنعقو يبلنا اوكي I don't know church مخاد كنعقو يبلنا اوكي ولا من ايت من اتي بهرنا نسيس نحنا كم سوسايتي هيستورنا قلعت كنا صلهم قال خبر الله مشان كناتنا كاي حسنا مالتي ما علي ولا صبودي دلنا كم حق خنقرا له مش اوكي اسو اقداسي متعرفش بزعبه safety and privacy every individual admit the meeting حنتلبم حفتنا بزبلته ما عرف ندي اقداس مخانو سمبرات ندا قدفنا نخيد كم زلنا كم زي فيلمون بلا ابزي تصيق بقى الالغوريثم تشكاني اوكي انت كان بنختلتي امبلويدون اكتكونيها ايتحزله اوكي سو every سمبرات نقبرا لك خمزي ابلاندن وك غير دحر كرايم غير بوليس ريكورد نسبوني او نسرح ركب كبيري سو صوت ايكونن حق خغوينا طري زيكونسي حق خنسبر ጨርሽ نفس سمبرات كله يقولوا كابهم حنتي نصرف يا بالا نصرف بحق زي تحتتلا دارغا زي تحتتلا زغونه كامباني كم تعنتو زولكم مش سجر وايلكم كامباني اونر دحر كوينا I don't want to employ that guy نا كمرزل لينا so تفولو زغبر كاني كمرزلني زنغر يلس ديو بقى seconds كباي بقول ጨካናት كون علىنا ابتي decision okay decision is important زي اخي ترسو عم يጨረሻ that's it so عشرت نترهيبه I could share that document if you want كده Thank you دكتور برهانة كمزي كل جزء نبلو إنترنت كعيرسعني سوشيال ميديا يرسعني أو ريجستر مسكونات maybe دحر 10 عامت ممكن تكسسل لا تخليها شالو ما باخي يعني لي تطبق زي وحكي كمزي كبهال سمعنانا knowledge is power or كمزي information كاني نحج commodity هابتي حجز information زخاء عبتي تهاسيو زلو ناب تيك توك قطكم نحر ماتيخم دما مالك سمعو زمهار هزبي كركبي برقت حجي أبزي أبانا ترايت حاتيرا أبزي أب زوم أو أب فيسبوك تراي كي ترفت majority 9% كبلو يخل تتقامنا تيك توك كوينو له حجي أبتي أتقاقما هابتا أتقاقما جمير كاتب غيرو أبرهيلنا تانيحي فيلمون ساعة أبتي كتقامل له خلها حجي example غير خلد أكمسي أو سلاخ أقرب زريو مس حدا سبحة سبايت سوا معنا مو كونو يلكا شعو سئلو رخيبكا كالب بلاتفورم كفيتكا بقى زتصارفو كم سرعة أمتيها بقى سمعنا يا خماندين نفلت تصرفتات عديتات أحوات كلا كبت تصرفتات كتصرف مو تي كمو كتربشي وعشو تساب نطبو قالو حما قالو السؤال ولا تي كلتاش حسابي سمع 3 حسابي سمع كفيلو بقى انترتين قبره شعو كم دراما زغطل كم سيريس زلو نقر يخول حجيتي تسابكم وقبر كله حقي كم ديفاميشن بهالوي زقبر كان زي قبر كان تسألمه بلاك ميلين جلس أب حق خبص حكاية يخلي أب كاب كل تعامت كساحة مش تعامت كتأثر اللي تخلي خابو بيلو دما criminal record and بزح قوس خنت ألك حجابتنا هنا كوميونيتي أحلفنا لدينا وهاب كم زير يحجن دك أنستيودم دك تبعته بقى تساقي قبر الله يتأفوها
بهوت هاللو ديم يلون ون تحتات اللهم سبيلا حجي أبت consequence قرب صايدنا تتزاربنا حبريتا مجمرتا هبنا حجي حالة خلت سمونات نحنتي حفتي حما دمت زلوا زي قبرتو نجر سلا غير كاش شير كجبركني أجي تفرحت خاص لزخون ولا حد نفرقاتي خا تصرفوا خايم كزلفوا خايم أفكا أي تخفت له منها أبتا ساعات أنا بقى خاتوال لأن بسي سلامتي زي أنا إشتي حفتين يران تتخون وي قوالين يران تتخون or anything سي بقى كتصوروا أي كلني كزارب ولا بمنتاي مخنات كم زي أجير كانت ستك كذا اللي خا ما ينقر بفقري ينقرك تورد أنت زي وريد كاجن بحقون كمد مالتي واقع خاخ فلكاي immediately the same day أريد واشعو حجي تي نايك بزحات سبات قنت كم تحيزوك ناب تليجرامات تسجاجيرو تليجرام كهم نفلتو border زي بلو معطو زي بلو بناي بزحات سبات تتحزن نجرات لازلو حجي مور عبتي مسب أي تسمع معكان ناتو سلمتيها كتكواردو كتحسرو سرع حيوتو زسقل كتقبرو إزهاني consequence كم زلو بدمتكم كافيتكم كتزاربوا وي كم يعني يمحصنكم هل زربا خينوح كم زجن نبتي بلاتفورم ناي تيك توك متعلو سمعتها ترخبوا إخم زمها روح ترخبوا إخم تماهرنا خاصلة نعبي كلنا مالتي يعني يغني لنا شالوم كم زبالك يو من الباش زعينت conversation ወይ ዝርርብ ኣብ ቲክቶክ ክኸይድ ኣሎ ምክንያቱ ከምዚ ፊልሞን ድበሎ ኣባና ጥራሕ ደይኮነ ኣብ ዓለም ዳርጋ እቶም መናእሰይ ዝበሃሉ እቶም ዝያዳ ትምህርቲ ዘድልዮም ዝበሃሉ ኣብ ቲክቶክን ኣብ ከምኡ ዝኣመሰሉ ሶሻል ሚድያ ኣብ ስናፕሻት እዮም ደለዉ ማለት እዩ ስለዚ ኣብ ቲክቶክ ክንከይድ ኣለና ምናልባሽ ኣገዳሲ ኮይኑ እውን ኣብቲ ስናፕቻት ዝበሃል እውን ክንከይድ ኣለና hopefully ከም ፕሮግራም ክንሕዞ እዚ ካልእ ንሎሚ ዳርጋ ናብዚ ክንውዲእ ኢና ፊልሞን ዝተረፈ ነገር ተሎ ዕድል ክበካ እንተዘይኮይኑ ኣብዚ ኣኽለና ምስለኒ ቴንክ ዩ በቃ እታ መጨረሻ ዝሓተትካያ ንምምላስ ኩሉ እቲ ዝግበር ዘሎ ማለት ንጥቀመሉ ዘለና ሶሻል ሚድያ ብመንግስታት ከይተረፈ ካብ ጥሪ 2025 ከምዚ ክእገዳ ዝድልያ ዘለዋ ዓይነት ኣፕሊኬሽንስ ኣለዋ ሕጂ ንሕና ከዓ ንፍለጦ ስለምንታይ ዝእገድ ዘሎ መንግስታት ከይተረፋሲ እዚ ክእለ ኣለዎ ክብላ ከለዋስ ንሕና ከዓ ከም ተጠቀምቲ ከዓ እዋ ንሕብረተሰብና ዘይጠቅም ተኮይኑስ ንሕና ከዓ ንምንታይ ስኢልና ንጥቀመሉ ዘይነግድሎ ዝብል ብናተይ ምኽሪ እንታይ እዩ ከምዚ ምኽሪ ዘይኮነ እኳ ግን ቻሌንጅ ምፍጣር ኣብ ናትና ኮሚኒቲ ሓደ ቻሌንጅ ንዕቤት ዝብል ቻሌንጅ ምክንያቱ እቲ ማሽን ለርኒንግ እቲ በዓሉ እቲ ሶሻል ሚድያ እቲ ኣልጎሪዝም ካባና እዩ ዝመሃር ስጋ ሕጂ ትግርኛ ይክእልኒ ሓደ መዓልቲ ትግርኛ ምኻሉ ይተርፎን እዩ ሕጂ እንታይ ኢና ንምህሮ ዘለና ማለት እዩ ስጋ ሕጂ ምዝግብ ጥራሕ እዩ ዘሎ ሕጂ ቻሌንጅ ንምቕያር ማለት እዩ ፅባሕ ንግሆ እዚ ግእዝ እዚ ትግርኛ ኩሉ ኣብ ኣርቲፊሻል ኢንተሊጀንስ ምስ ኣተወ ፅቡቕ ነገር ናይ ሃገርና ናይ ሕብረተሰብና ምዝራብ ክኽእል መጠን ቻሌንጅ ንዕቤት ዝብል ማለት እዩ ከምዚ ዓይነት ሓበሬታ ከዓ እንታይ ክብል ደሊ ኣብ ዩቲብ ቻነል ኣለና ኣብ ብትግርኛ ጌርና ንሰርሖ ኤሪደሚ ትብል ቻነል ምናልባት ኣብዚ ኮመንት ክንገብሮ ኢና እንታይ እዩ እቲ ኣልጎሪዝም እንታይ ሰዓቤና ኣሎ እንታይ ፀልወና ኣሎ ምክንያቱ ሲ ክንደይ ዓመት ተጠቂምና ሶሻል ሚድያ ከይፈለጥናዮ ማለት እዩ ከይፈለጥናዮ ሶሻል ሚድያ ብሂወትና እንታይ ፅልዋ ኣብ ደቅና እንታይ ፅልዋ ሕጂ ንዛረበሉ ዘለና እቲ ኢፌክት እዩ ብዛዕባ ኮዝ ከይፈለጥና ነዊሕ ፀኒሕና ሕጂ ካብ ኢፌክት ሰጊርና ከዓ ናብ ሶሉሽን ናብቲ መፍትሒ ምሽ ኣሎ ፍልጠት ከም ዲጂታል ማርኬተር ከም ኮንተንት ክሪኤተር ኣብ ካልኦት ህዝቢ እንድሕርኢና ካብኦም ክንመሃር ንኽእል ኢና ምክንያቱ ባዕሉ እቲ ሶሻል ሚድያ እንታይ ዝገብረካ ከምዚኣ ቪድዮ ወፂኣ ኣላ እሞ ከምኣ ድገም እዩ ዝብለካ ዘሎ ስለዚ ብቑዕ ክእለትካ እንዳረኣኻ ሓደሽቲ ፈጠራታት እንዳረኣኻ ትሰርሓሉ መንገድታት ከም ዘሎ ክንመሃር ክንፈልጥ ነቲ ሕብረተሰብና ከዓ ክንሕግዝ ናይ ብሓቂ እዚኦም ጀንዚ ንዓይ ጀጋኑ እዮም ብዙሕ ነገራት እዮም ክሬት ዝገብሩ ሓድሽ ቃላት ኣምፁ ሓድሽ ክሬቲቪቲ የርዩኻ ምዕባይ ጥራሕ መንገዲ ምሻ ኣሎ ከምዚ ከዓ ኣሎ ስለዚ በዓሎም ከዓ ክምርምርዎ ነቲ
ከምዚ ሻሎም ዝበለቶ ዘይጠቅም ሓሶት ተኮይኑ ሓሶት ምዃኑ ኣሚንና ምስጋራ ተጠቃማይ ማለት እዩ እቲ ኮንተንት ክሬተር ከዓ ንገንዘብ ኢሉ ንሪኦ ኣለና ማለት ክንደይ ቪድዮ ሰሪሕኻ በቃ ከምዚ ኣይከፍለካን ሓድሽ ዩኒክ ክሬት እንድሕር ሓድሽ ናትካ ፍሉይ ፈጠራ ተምፂኻ ግን ብዙሕ ሪዋርድ ኣሎ ስለዚ ተፅብቑ ንስራሕ ተፅብቑ ንሕሰብ ብሓንሳብ ንዕበ እታ ቻሌንጅ ዝሰአናተይ ንዕበ ኣራይ ፊልሞን የቐኒየልና ዶክተር ብርሃነ የቐኒየልና ከምኡውን ሻሎም ንሎሙ ናብዚ ይኣኽለና መስለኒ ተስፋ ገብር እዚ ዓይነት ዘረባ ከዓ ከምዚ ሻሎም ደውለቶ ናብ ቲክቶክን